ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። እዚ ኣንጻር እቲ ንዓኻ ጨቂኑ ብኩለ መዳያት ህይወት ዘሳቕየካ ዘሎ ከይኣክል፣ ንሃገርካ ኣብ ከባብያውን ዓለም ለኻውን ሓደጋታት ደቕዲቕዋ ዝርከብ ጉጅለ ህግደፍ፣ ንቕድም ህዝበይን ሃገረይን ኢሉ ክጋባእን ዝፈላለዮ ካልኣዊ ጉዳያት ናብ ጎኒ ኣጸጊዑ ናይ ቃልሲ ሓባራዊ ግንባር ክሰርሕን ወትሩ ዝምህርን ዘለዓዕልን ህዝባዊ ምንቅስቓስ እዩ። ስለ ዝኾነ ከኣ እዩ እዚ ፈነወ እዚ ናትካ ናይቲ ዘይሕለልን ዘይብገርን ተቓላሳይ ጅግና ህዝቢ ጻውዒት ዘቃልሕ። ኣሰናዲኡ ዘቕርብ ዘርኡ ገብረየሱስ። ክቡራት ተሳተፍትን ተኸታተልትን፣ ናይ ሎሚ ርእሰ ወግዕና ኣብ ቀጻሊ ውግእ ኢትዮጵያ ሃገርና ኣብ ምንታይ ኩነታት ኣላ ዝብል እዩ። ብዛዕባ እዚ ጉዳይ እዚ ርእይትኡን ገምጋሙን ከቕርበልና ዝቐረብኩልኩም ጋሻ ሰላሕ ዓብድራሕማን እዩ። ክቡራት ተሳተፍቲ፣ ከምቲ ልሙድ ነፍሲ ወከፍ ተሳታፋይ ነናቱ ርእይቶን ገምጋምን ከቕርብ ናጻ እዩ። ናይ ሎሚ ወግዕና ብክልተኣዊ ገጽ ክንርእዮ ጽበ። ሓደ፣ ሃገርና ካብቲ ውግእ ኣብ ኢትዮጵያ ዝተኸፍተሉ ኣብ ኖቨምበር 27 28 እዩ ኣቢሉ 2020፣ ሰላሕ ዝሃብካዮ ገምጋም ብምብጋስ፣ ሕጂ ሃገርና ኣብ ምንታይ ኩነታት ኣላ ዝብል ክኸውን እንከሎ፣ እቲ ካልኣይ ብሰንኪ እዚ ንሸውዓተ ኣዋርሕ ብዓቢ ተሳትፎ ሰራዊት ኤርትራ ክጥቀስ ዝከኣል ኣብቲ ናይ ተቃውሞ ሓይልታት ዲያስፖራ ዝፈጠሮ ለውጢ እንታይ ኣሎ ዝብሉ እዮም ክኾኑ ዝጽበዮም ማለት እዩ። እቲ መድረኽ ናባኻ ሓድጎ፣ ብሕቶታት ክጅምር ኣይደልን። ገምጋምካ ኣብ ዝሃብከሉ ግዜ ተሳተፍቲ ይኹን ኣነ ካብኡ እናተበገስና ሕቶታት ከነልዕል ኢና። ኦኬ፣ ሰላሕ። ሕራይ፣ ይስማዕ ኣለኹ መምህር? ጽቡቕ ኣለኻ። ኦኬ። መጀመርያ ነዚ ዕድል ብምሃብካ ንሬድዮ ንጋባእ ኩሉ ግዜ ትገብርዎ ዘለኹም ቃልሲ ክትቕጽልዎ ንዓና እውን መርኣያ ከም ትኾኑና ዘለኹም ዓቢ ስራሕ ኢኹም ትሰርሑ ዘለኹም እሞ ይቐንየለይ። ንህዝቢ ኤርትራ እውን እቲ ንሱ ዝግብኦ ካሕሳ ቀደም ብቃልሲ ኣብ ሜዳ ወሪድኩም ሕጂ እውን ኣብቲ ዝኾነ ይኹን ኤርትራዊ ዝቃለሰሉ ዘሎ ብማሕበራዊ መርበባት ትገብርዎ ዘለኹም ቃልሲ ዓቢ እሞ ኣብ ሞሳኹም የውዕለና ክብለካ ይደሊ። ቀጺለ ድማ ቅንያት መዓልቲ ናጽነት ስለ ዝኾነ ንመላእ ህዝቢ ኤርትራ እንቋዕ ንመበል 30 ዓመት መዓልቲ ናጽነት ኣብቅዓካ ይብል። ምስኡ ኣልግብ ኣቢለ ድማ መዓልቲ ስውኣት ድሮ ቀሪቡ ስለ ዘሎ ንኹሎም ነዛ ኣብ ታሪኽ ኤርትራ መዳርግቲ ዘይብላ ክብርቲ ዕለት ናጽነት ክውንቲ ንምግባር ብጅግንነት ብጃ ዝሓለፉ ሰማእታትና ብሰላም ዕረፉ እንዳበልኩ፣ ንኹሉ ተቓላሳይ ኤርትራዊ ሕድርቶም ጀጋኑ ተቐቢሉ ፍልልያቱ ኣልዩ ካብ ዘረባ ናብ ተግባር ሰጊሩ ንስርዓት ህግደፍ ስዒሩ ሽግ ሓርነት ጨቢጡ ንውጹዕ ህዝቢ ኤርትራ ሓንሳብን ንሓዋሩን ናጽነቱ ብሓርነት ደሪዑ ደሪዑ ክህሉ በዓል ዓብይ ተስፋ እየ። ኣቐዲመ ክብሎ ዝደሊ ነገራት ኣሎ። ንሱ ድማ እንታይ እዩ? ሎሚ ምናልባት እቲ ኣነ ዝህቦ ርእይቶ ናተይ ናይ ውልቃዊ ርእይቶ እዩ። ኣብ ርእይቶ ክንፈላለን ክንሰማማዕን እውን ግድን እዩ። እሞ ዝኾነ ይኹን ሰብ እንተ ደኣ ብርእይቶ ዘይሰማማዓኒ እንተኾይኑ ቻለንጅ ክገብረኒ ናቱ ርእይቶ ብነፃ ኮይኑ ክህብ ኩሉ ግዜ ፀገም ዘለዎ ኣይኮነን። እቲ ክልተ ርእይቶታት ዋላ ኣንፃር ይኹና ኣብ መወዳእታ ተሰማሚዕና እተን ንሰማማዓለን ሒዝና ክንኸይድ ንኽእል ስለ ዝኾንና ነፃ መድረኽ ከኣ ስለ ዝኾነ እዚኣ ክህበኩም ይደሊ። ድሕሪኡ ድማ እንታይ ክብል ይደሊ? ምናልባት ሎሚ ትግራይ ክብል እየ፣ ማለት ህዝቢ ትግራይ እንተዘይበልኩ ተጋሩ እንተኢለ ነቶም ኤሊትስ፣ ነቶም ምሁራት፣ ነቶም ንፖለቲካ ትግራይ ኣንፈት ዘዝሕዙ ምዃኑ ክሕብር ይደሊ። ስለዚ ህዝቢ ትግራይ ክብል እንተ ደኣ ኮይነ ህዝቢ ትግራይ ክብል፣ እቲ ካሊእ ትግራዋይ ክብል እንተ ደኣ ኮይነ እውን ነቶም ኤሊትስ ጥራሕ ማለት እዩ። ንህዝቢ ትግራይ ዝትንክፍ ኣይኮነን። ንህዝቢ ትግራይ ጅግና ተቓላሳይ ህዝቢ እዩ። ኣነ ዘልዕሎ ህዝቢ ኣይኮነን። ስለዚ እዚኣ እውን ብንፁር ክትፍለጠለይ ይደሊ ማለት እዩ። ኣብቲ ክስታይ ክንጅምር ትማሊ ተደዋዊልና ነይርና ምስ መምህር ዘርኡ እሞ ሓንቲ ምስላ ሂብኒ። ንሳ ከዓ እንታይ እያ? ኣብ ዓጋም እንታይ እያ ነይራ? እንታይ እያ ነይራ? ኣብ ዓጋም ዝተፀግዐ ቆልቋልሲ እወ፣ እንዳነብዐ ኩሉ ሳዕ እናነብዐ ይነብር። እወ፣ ሕጂ እውን ንሕና ኤርትራውያን እናነባዕና ንነብር ኣለና ማለት እዩ። ስለዚ ኤርትራዊ ንመዋኢሉ ብደቡብ ወይ ድማ በዚ ናይ ኢትዮጵያ ሸነኽ ብዝመጽእ እሾኽ እንዳተወግኤ ይነብር ኣሎን ነይሩን ማለት እዩ። ኣብ ዝሓለፈ 80 ዓመታት ጥራሕ ኣስታት 100,000 ዕጡቕን ሲቪካውን ወይ ሲቪላውን ሓይሊ ኤርትራ ወይ ህዝቢ ኤርትራ ከም ዝሃለቑ ንፈልጥ ኢና ማለት እዩ። 80,000 ሰማእታት ካብ ኣርባዓታት እንተ ደኣ ጀሚርናዮ፣ 80,000 ልዕሊ ወይ ልዕሊኡ ዝኸውን ኤርትራዊ ትንፋሱ ሓሊፋ ኣላ ማለት እዩ። ስለዚ ዓብዪ እዩ እዚ ንዓና ወሪድና ዘሎ። ንኣብነት ካብ እዋን ጃንሆይ ጀሚሩ ኤርትራ መሬታ እምበር ህዝባ ኣየድልየንን እዩ ዝብል ጭርሖ እዩ ነይሩ። ኣብ እዋን መንግስቱ ድማ እስከ አንድ ጥይትና አንድ ወተሃደር እንዋጋለን ይብል ነይሩ። ኣብ እዋን ህወሓት ዝመፅኣሉ፣ ኣብ ስርዓት፣ ኣብ ፖለቲካዊ ሓይሊ ዝመፅኣሉ ድማ ክንዲ ዝሃለቀ ይህለቕ፣ ክንዲ ዝሃለቀ ሰብ ይህለቕ፣ ክንዲ ዝወሰደ ግዜ ይውሰድ፣ ኩናት ክቕፅል እዩ ዝብል ዓይነት ኣተሓሳስባ እዩ ነይሩ ማለት እዩ። ስለዚ ብኢትዮጵያ ዝመፀና ከም ኤርትራውያን ሕማቕ ጎረቤት ዲና ክንብሎ፣ ሕማቕ ዕድል ዲና ክንብሎ፣ እዚ እዩ። ንሕና ማለት ሰባት ይዋግኡ እዮም፣ ሃገራት ይዋግኡ እዮም። ናህናን ናይ ኢትዮጵያውያን ግን ዘይውዳእ ውግእ ኮይኑ፣ ኣጋጣሚ ኮይኑ እቲ ኩሉ ግዜ እቲ ንዓና ዝወርድ ኣደራዕ ብደቡብ እዩ ዝመጽእ። ንሕና ሓንቲ ግዜ ወላ ሓንቲ መዓልቲ እውን ሰጊርና ንኢትዮጵያ ወሪድና ኣይንፈልጥን ኢና። ሕጂ ኣብዚ ናይ ዘመነ ህግደፍ ንመጀመርያ ግዜ ሰራዊት ኤርትራ ካብ ኤርትራ ተበጊሱ ንኢትዮጵያ ሰጊሩ ኣብ ውሽጢ መሬት ኢትዮጵያ ኣብ ታሪኽ ተራእዩ ዘይፈልጥ ኣጋጢሙ ኣሎ ማለት እዩ። ስለዚ እዚ እውን ሓድሽ ተረኽቦ እዩ። ኣብቲ ናይ ኤርትራዊ ከመይ ይመስል ወይ እቲ ህዝቢ ኤርትራስ ወይ ኤርትራ ብሓፈሽኡ ከመይ ትመስል ኣብዚ እዋን እዚ እንተ ደኣ ክንብል ኮይንና፣ መጀመርያ ኣብቲ ትሕቲ እቲ ስርዓት ከም ንፈልጦ ካብ ዝኸፍአ ናብ ዝበእሰ እዩ ዝኸይድ። ዋላ ሓንቲ ንሕና ካብዚ ስርዓት እዚ ንጽበዮ ነገር የለን። ስለዚ ህዝቢ ኤርትራ ኣብ ክተት እዩ ዘሎ ሕጂ። በቃ ዘለካ ሒዝካ ክተት እዩ ዘሎ ማለት እዩ። ብሓፈሽኡ ክንሪኦ እንተኾይና ኣብቲ ትሕቲ ስርዓት ዘሎ እቲ ተቃዋማይ እንተ ደኣ ክንሪኦ ኮይና ግን፣ ምናልባት ኣብ ዝሓለፈ ዓመት ቁሩብ ገምጋም ሂበ ነይረ። እቲ ገምጋም እውን ኣነ ምናልባት ሕጂ ክሪኦ ከለኹ ጽቡቕ ነይሩ እየ ዝብል። ምኽንያቱ እንዳበሰለ ከይዱ። ኣብቲ መጀመርያ ናይቲ ኩናት ዝነበረ ገምጋም ሎሚ ክንሪኦ እንከለና እንዳፀፈፈ፣ እንዳፀረየ፣ እንዳበሰለ፣ እንዳበርሀ እዩ ዝኸይድ ዘሎ። ሕጂ እቲ ኤርትራዊ ኣብዚ እዋን እዚ ነቲ ስርዓት ህግደፍ ዝድግፍ እሞ ከዓ ምስ ዶክተር ኣብይ ወይ ድማ እዚ ናይ ፈደራላዊ መንግስቲ ጠጠው ኢሉ ዘሎ ንሱ ብዛዕባኡ ብዙሕ ግዜ ዘይምጥፋእ እዩ። ምክንያቱ ንሳቶም ፀላእትና ምዃኖም ቀደም ኣስሚርና ንቃለሶም 30 ዓመት ተቃለስናዮ ዓይነት ዕንደራ እዩ እሞ ብዛዕባኡ ሓድሽ ነገር የለን። ናይ ቀደም ጃንሆይ ናይ ቀደም መንግስትን ተናፊቖም ዋላ ሓንቲ ኣብኦምሲ ኣነ ዋላ ሓንቲ ርእይቶ ዝህበሉ ኣይኮነን። ምክንያቱ ብዓብዩ ነቲ ዲክቴተራዊ ስርዓት ምድጋፎም ንባዕሉ ከም ሰብ ከም ኤርትራዊ ካብቲ ቀንዲ መስመር ናይ ሃገራውነት ዘውፅኦም ስለ ዝኾነ ኣነ ብዛዕባ እዚኦም ብዙሕ ዝበሃል የብለይን እየ። እታ ሓንቲ ኣነ ክብላ ዝደሊ ግን ስክፍታ ክሓድረና የብሉን። ምክንያቱ ልዕሊ 100,000 ዝኸፈልናላ ሃገር እሞ ከዓ ብሪፈረንደም ዘደራዕናዮ ናፅነት ዝጨበጥና ህዝቢ ስለ ዝኾንና ሕጂ እዚኦም ምስ ፈደራላዊ መንግስቲ ወይ ምስ ኢትዮጵያ ሓይሊ ዝምድና ስለ ዝገበሩ ኤርትራ ናፅነታ ኣብ ሓደጋ ክወድቕ እዩ ዝብል ኣነ እዚ ንሕናሲ ክሳብ ክንደይ ኢና ወዲቕና ዘለና? ክሳብ ከምኡ ዲና ንኸይድ ዘለና? ስለምንታይ እዩ እዚ ናፅነት እዚ ዓለምን ህዝብን ዝፈልጦ ብጅግንነት ዝመፀ ናፅነት እዩ። ስለምንታይ ኢና ኣብ ምልክት ሕቶ ነእትዎ ዘለና? ሕጂ እዚኦም ስውኣትሲ ምልስ ኢሎም እንተ ደኣ እዚ ኩነታትና እንተሪኦሞ እሞ ኩሉ ግዜ ኣብ ስክፍታ ዝነብሩ ዓይነት ናፅነት ዲና ሂብናዮም ኢሎም ዶሞ ኣይተሰከፉን ነይሮም። ስለዚ ነዚኦም ነዚ ናፅነት እዚ ዝሓለፉ ሰማእታትና ወይ ስውኣትና ቁሩብ ክብረት ንሃቦም። ኣብዚ ናይ ናፅነት ኤርትራሲ ስክፍታ ብኣምሓራይ ድዩ ብገለ ድዩ ክወርደና የብሉን ዋላ ሓንቲ። እዚ ናፅነት እዚ ባዕሎም እቶም ኢትዮጵያውያን ወይ እቶም ሓያላን ሃገራት እውን ዝፈልጥዎ ነገር እዩ። ብቀሊሉ ዝመፀ ኣይኮነን፣ ዋጋ ዝተኸፍሎ እዩ። ዋጋ ዝተኸፍሎ ከዓ ብዋጋ እዩ ዝምለስ። ስለዚ ድልዋት እንተ ደኣ ኮይኖም እዚ ንሕና ንዝኸፈልናዮ ዋጋ ክኸፍሉ ንዕኡ ክመልሱ እንተ ደኣ ሪቨርስ ክገብርዎ ደልዮም ንዕኡ ክኸፍሉ ድልዋት እንተ ደኣ ኮይኖም ምናልባት ክንስከፍ ንኽእል ኢና። ስለዚ ኣነ እንታይ እየ ዝብል ኣይንሰከፍ ብዛዕባ ናፅነት ናይ ኤርትራ ዝወስደልና የብሉን። ዝኾነ ይኹን ኣምሓራይ ወፂኡ ሑ እንተበለ ካብ ተመን ዝሰንበደስ ካብ ልሕፂ ይሃድም ድዩ ዝበሃል ከምኡስ ክንኸውን የብልናን። እዚ ሲ ኣብ ኢኩዌሽን እውን ኣብ ምልክት ሕቶ እውን ክነምፅኦ የብልናን በሃላይ እየ። በቲ ሓደ ወገን እውን ኣነ ኣብቲ ቀድም ኣቢለ እንታይ ኢለ ነይረ ስርዓታት ናይ ኢትዮጵያ ሲ ክንሪኦም ከለና ሲ ኩሉ ግዜ ብርሰት ናይ ኤርትራ እዮም ዝምነዩ። ካብ ጃንሆይ ጀሚርካ መሬት እዩ ዘድልየኒ ህዝቢ የድልየንን እዩ እንዳበለ መንግስቱ እውን እንዳፈከረ ከምኡ እንዳበለ ዋላ እዚኦም ህወሓት እውን ሕጂ ኣብቲ ስልጣን ዝነበረሉ ግዜ ብዙሕ ንሳቶም ከምኡ ዓይነት ዝበልዎ ብኣፎም ዝበልዎ ኣሎ ብተግባር እውን ዝረኣየናዮ ነገር ኣሎ ማለት እዩ። ስለዚ እቲ ንዓይ ዘሕዝነኒ እቲ ተቓላሳይ እየ ዝብል እዩ። እቲ ተቓላሳይ እየ ዝብል እዚ ናይ 30 ዓመት ወይ ናይ 27 ዓመት ህወሓት ኣብ ስልጣን ዝነበረሉ ግዜ ንዕኡ ዝናፍቕ ዓይነት ደላይ ፍትሒ ምህላው እዩ እቲ ፀገም ዘሎ። ኣብ ውሽጢ 27 ዓመት ህወሓት ኣብ ስልጣን ዝነበረሉ ግዜ ንሕና ከም ኤርትራውያን እንታይ ረኺብና? ኤርትራ ካብቲ ቀዳሞት ምናልባት እቲ ሕጂ እቲ ስርዓት ኣነ ንዕኡ ገዲፈ ኣይኮንኩን ከምኡ ዝብል ዘለኹ። ምስቲ ስርዓት ዝተሓጋገዙ ግን ወገናት ኣለዉ። ንዕኦም ኢና ከዓ ንግምግም ዘለና። ሕጂ እውን ምስቲ ስርዓት ዝተሓጋገዙ ዝነበሩ ኣብቲ ናትና ቃልሲ ኣትዮም ስለ ዘለዉ ብዛዕባኦም ክንዛረብ ናይ ግድን እዩ። ሕጂ ኣብ ህወሓት ኣብ ስልጣን ዝነበረሉ ን27 ዓመት ንገምግሞ እቲ ኩነታትና ኣብ እንታይ ኩነታት ነይርና? ኤርትራውስ ኣብ እንታይ ኩነታት ወዲቑ? ኤርትራ ቀዳመይቲ ሃገር ናይ ስደተኛታት ኤክስፖርት ዝገብር ሃገር እያ ነይራ። እዚኣ 5 ሚልዮን ድዩ 3 ሚልዮን ህዝቢ ዘለዋ ኤርትራ ቀዳመይቲ ኮይና ተሰሪዓ ነይራ። ምናልባት ናይ ሶርያ ግጭት ምስ ጀመረ ከም ካልኣይቲ ኮይና ተሰሪዓ። ስለዚ እዚኣ ሓንቲ ኣብነት እያ። ከምኡ ዓይነት ኤርትራ ዝረኣናሉ ግዜ ኣብ ስልጣን ኢትዮጵያ ዝነበረ ሓይሊ ምስኡ ተላፊና ቃልሲ ክነምፅእ ኣለና ዝብሉ ወገናት ምህላዎ ኣነ ናይ ብሓቂ የሕዝነኒ እዩ። ምክንያቱ እቲ ሕሉፍና ዘይምግምጋም እዩ። ንሕና ህዝቢ ኤርትራ ቃልሲ ክጅምር ከሎ ንኢትዮጵያዊ ኣይኮነን ኣማኺሩ፣ ንእስራኤላዊ ኣይኮነን ኣማኺሩ፣ ንነፍሱ ንባዕሉ ንነፍሱ ንህዝቡ ስለ ዘማኸረ ቃልሲ ጀሚሩ። ህወሓት እውን ወዲ እንታይ ማለት ዕድሚኣ 2 ዓመት እንከሎ ኣብ 77 መብዛሕትኡ ከተማታት ኤርትራ ናፃ ይወፅእ ነይሩ። ሕጂ እውን ከምኡ ዓይነት ቃልሲ ዘይነካየደሉ ምክንያት እንታይ ኣሎ? እንታይ እቲ ልፍንቲ ንሕና ክንገብሮ ንደሊ ዘለና ምስ ኢትዮጵያ ሲ ምስዚ ናይ ኣብ ትግራይ ዝኸይድ ዘሎ ቃልሲ ናህና ድዩ? የዋፃና ድዩ? ስራሕና ድዩ? ሕጂ ንገምግሞ ማለት ኣነ ሕጂ ድሕሪት ተመሊሰ ቂም ናይ ጀብሃ ናይ ገለ የብለይኒ። ኣነ ኣብ ዘመን ጀብሃ ንእሽተይ ነይረ ከማን። እቲ ኣነ ዝረኣኽዎ ግን ድሕሪ ናፅነት ዝመፀ ዋላ ሓንቲ ማለት ሲ ንዓና ከም ህዝቢ ኣንኮራ ከማን ጠፊእና ኢና። እዚ ከዓ ብጭቡጥ ማለት ሲ ከም ፖሊሲ ዝተታሕዘ እዩ። ስለምንታይ ኣነ ከምኡ ዝብል ዘለኹ? እቲ ስርዓት ብዓብዩ እንከሎ ሲ ብዛዕባ ስርዓት ዘይትዛረብ ዝብል ክህሉ ይኽእል እዩ። ኖ ኖ፣ ብዛዕባ ስርዓት ክዛረብ ይኽእል እየ። ግን እቲ ኤርትራዊ እቲ ተቃዋማይ ሕጂ እቲ ንሕና ዘለናዮ ኩነታት ከምኡ ስለ ዘሎ እዩ። ኣነ ቀደም ኢለ ነይረ፣ እቲ ኤርትራዊ ሲ ኣብ ክልተ ተገሚዑ ነይሩ። ሕጂ እውን ኣብ ክልተ ተገሚዑ ኣሎ። እቲ ሳልሳይ ትም ዝበለ እዩ፣ ደሓን ንሱ ንግደፎ። ግን ብቐንዱ ኣብ ክልተ ተገሚዑ ኣሎ። ሓደ ምስ ህዝቢ ትግራይ ምስ ወያነ ህወሓት ንቃለስ፣ ምስ በዓል ፃድቃን ንቃለስ ዝብል እዩ። እቲ ሓደ ከዓ ኖ ኖ፣ እዚ ሲ ኣየዋፃእናን እዩ፣ ንሕና ናትና ቃልሲ ንፍጠር። ምክንያቱ ዝፈተናዮ ነገር ኣሎ፣ ቅድሚ ሕጂ ዝረኣናዮ ነገር ኣሎ፣ ዝገምገምናዮ ነገር ኣሎ። ከምኡ ስለ ዝኾነ ምስኦም ኣየዋፃእናን እዩ ዝብል ከዓ ኣሎ። ሕጂ ኣነሲ ወላ እዛ ሰዓት እዚኣ ሲ ከም ህዝቢ ይብለካ ኣለኹ፣ ከም ህዝቢ የርክበና እዩ ዘሎ። እቲ ናይ ኣብቲ ኤርትራዊ፣ ኣብቲ ውሽጢ ኤርትራዊ ኣቲኻ ናይ ምምቅቃል ባይዘወይ ህዝቢ ኤርትራ ደም ይእወት ከም ምዃኑ ሕጂ ተረጋጊጹ ኣሎ። ብስኑድ ማለት እዩ። ብስኑድ እሞ ኸዓ ፈሊኻ ካብ ሓደ ሕብረተሰብ ካብቲ ህዝቢ ኤርትራ ፈሊኻ እዞም ከምዚ ዓይነት ዝኾኑ ሕብረተሰባት እዚኦም እዮም ንዓኹም ዝቐትልኹም ዘለዉ ዝበሃል ብስኑድ ብኣሽማት ጥባሕ ዘለዎም ዶ ናይ መታሕት ዶ ናይ ሓማሴን ዶ እንዳተባሂሉ ኣብ ናይ ኣምነስቲ ኢንተርናሽናል ብስኑድ ንወለዶ ዝንበብ ኣብኡ ኮፍ ኢሉ ኣሎ። ሕጂ ኣብዛ ሰዓት እዚኣ ብመን እዩ ዝኸውን ዘሎ እዚ? እዚ ቃልሲ እዚ ናህና ቃልሲ ክኸውን ይኽእል ድዩ? ወይለ እሞ ፃድቃን እሞ ንረአዮ። ሕጂ ምስኦም ክንቃለስ እንተኮይና ዋላ ፃድቃን ንረአዮ። ትማሊ ትማሊ እንታይ ይብለና ነይሩ? ብትግርኛ ስለ ዝተዛረበ ጥራሕ ድዩ እቲ ንሕና ሸለል ኢልና ክንሓልፎ ንደሊ፣ ወይስ እቲ ትርጉም ንሱ ዝብሎ ኢና ንሕና ዋጋ ክንህቦ ንደሊ? ኣነ እንታይ እየ ዝብል፣ ሎሚ ኣባል ናይ ማእከላይ እዚ እዩ ዘሎ ፃድቃን። ትማሊ እንታይ ከም ዝበለ ንፈልጥ ኩላህና። ውዒላ ሓዲራ ኢትዮጵያ ወደብ መሓዛ ኣይተርፋን እዩ ዝበለ ሰብ እዩ። ሓራይ ወፂኡ ነይሩ ካብ ስልጣን፣ ናቱ ናይ ግሊ ርእይቶ እዩ ተባሂሉ። ሎሚ መፂኡ ናይ ግሉ እንተዝኸውን ነይሩ ሎሚ ስለምንታይ ኣብ ስልጣን መፂኡ? ወላ እቲ ሽዑ ናይ ግሉ እንተዝኸውን ነይሩ ሕጂ እውን ይመርሕ እንድዩ ዘሎ። ስለዚ እንታይ እዩ ንሕና እዚ ናፅነት ኤርትራ በቃ ኣለዉ ዝኣመኑልካ ንሳቶም እዮም ዝሕልውኻ ካብቲ በላዒ ካብቲ ካልኣይ ሕብረተሰብ ከም ባፈር ዞን። ቀፅል ቀፅል። ከም ባፈር ዞን እዚ ናፅነት እዚ ህላወ ናይ ሓደ ህዝቢ ኣገዳሲ እዩ። እዚ ናፅነት እዚ ክቕፅል እንተኮይኑ ዝበሃል ነገር ኣነ እዚ ይሰማምዓሉን እየ። ናፅነት ህዝቢ ኤርትራ ዝኾነ ይኹን ህላወ ናይ ካልኣይ ናይ ባዕዳዊ ሓይሊ ኣየድልዮን እዩ። ዝኾነ ይኹን ዓፋር ክህሉ የብሉን ናፅነት ኤርትራ ክትህሉ። ዓፋር ምስ ኢትዮጵያን ምስ ኤርትራን ስለ ዝዳወብ። ትግራይ እውን ክትህሉ የብላን ናፅነት ኤርትራ ክትህሉ እንተኮይና። እንታይ ኮይና እታ ናፅነት በይና ክትህሉ ዘይትኽእል? ስለምንታይ ኢና እዚ ናፅነት እዚ ዋጋ ከፊልና ዘምፃእናዮ ሲ ሓደ ሪኳየርመንት ነውፅኣሉ እሞ ኩሉ ግዜ ንፈርሕ? መዓስ እያ እዚኣ ክትተርፍ? ስለዚ ኣነ ክግምግሞ እንከለኹ ሕጂ እንታይ እዩ ብንፁር ማለት እዩ እቲ ቀደም ምስ ትግራይ ጠጠው ክንብል ኣለና ዝብል ዝነበረ ናይ ቃል ዓለም ዘረባ ኣሎ። ኣነ ናይ ቃል ዓለም ዘረባ ኣነ እንድዒ ፅቡቅ እውን ኣይኮነን። ኣብ ፖለቲካስ ንፁርነት ክህሉ ኣለዎ። እንታይ እዩ ሰብ ንኹን ኣብ ትግራይ ዝወርድ ዘሎ ህልቂት ኩላትና ንኹንኖ ኢና። ኣነ ማለትሲ ዋላ ንገረብ ዋላ ንካልእ ፍጡር እውን ኣይምነዮን እየ። ኣብኣ ግን ጠጠው ክብል ኣለኒ። ነዚ ተጠቂመ ፖለቲካ ክፈጥር እንተጀሚረ ግን ሽግር ኣለኒ። እታ ትረአ ዘለካ ሕጂ ንሳ እያ። እቲ ሰብ ምዃን ሰብ ምጭናው ተሪፉ ኖ ኖ ኖ ኖ ፖለቲካዊ ምሕዝነት ክንገብር ኣለና ተባሂሉ ኣሎ። ብወግዒ ከዓ ይዝረበሉ ኣሎ። ስለምንታይ ከምኡ ዝኸውን ዘሎ እንተ ኢልካ እንተ ሓቲትካ እውን ብንፁር ክግህድ ጀሚሩ ኣሎ። ሕጂ ይዛረብሉ ኣለዉ እቶም ከምኡ ዝብል ዓይነት ሰባት ማለት እዩ። እቲ ቀንዲ ናይ ሰብ ምዃንን ዘይሰብ ምዃንን ዘይኮነሲ ካልእ እዩ። እቲ ኤጀንዳ እቲ ዕላማ ካልእ እዩ። ሰብ ምዃን እንተ ደኣ ኮይኑ ሲ ኣብ ማይ ቀድራ ሲ 700 ንፁሃን መይቶም እንዲዮም። ዋ እታ ሰብ ምጭናው ደኣ ኣበይ ትኸይድ? ንጠቕሳ ኣለና ዶ? መን እዮም ከም እቶም ተግበርቱ? እቶም ኣምነስቲ ኢንተርናሽናል፣ ንሕና ኩሉ ግዜ ኣምነስቲ ኢንተርናሽናል ከምዚ ኢሎም፣ እዚኦም ናይ ዓለም ከምዚ ኢሎም ክንብል ከለና፣ ዋላ እቶም ኣምነስቲ ኢንተርናሽናል ኣብኡ እውን ዝኸሰስዎ ሓይሊ ኣሎ። ናይ ሚሊሻ ትግራይ እዮም ከምኡ ዝገበሩ ዝብሉ ኢሎም ኣብ ኣምነስቲ ኢንተርናሽናል ከምኡ ተባሂሉ ኣሎ። ንኣብነት እየ ዝብለካ ዘለኹ። ሕጂ እታ ሰብ ምዃንሲ ኣብኣ ኣይትረአን ድያ? ኣብ በኒሸንጉል ጉሙዝ ሓደ ክፍጠር ከሎ እሞ ሰላማውያን ሰባት ክሞቱ እንከለዉ፣ ዋ እነሀልኩም ሰባት መይቶም ሕጂ ከዓ ትብል ማለት እዩ። ሰብ ምጭናው ኣይኮነን። ሕጂ እቲ ዕላማ ካልእ እዩ። ይዛረብሉ ኣለዉ። ካብ ሃገራውነት ንታሕቲ፣ ትሕቲ ሃገራዊ ዝኾነ ዓይነት ኣጠማምታ ንኤርትራ ስለ ዝርእይዋ እዮም እቶም ሰባት እዚኦም ከምዚ ዓይነት ዝብሉ። ቀደም ሰብ ንኹን ዝብሉ ዝነበሩ፣ ሕጂ ግን ኣብ ፖለቲካዊ ምሕዝነት ኣስጊሮሞ ዘለዉ፣ ብጉሁድ ከዓ ዝነግሩና ዘለዉ ማለት እዩ። ህዝቢ ትግራይ መላምንቲ ሓውና እዩ፣ ጎረቤትና እዩ። ሓደ ዘረባና ዝዛረብ፣ ክልተ ሓደ ሃይማኖት ኣለና፣ ሰለስተ ሓደ ባህሊ ኣለና፣ ኣርባዕተ ወዘተ ዝብል እዩ። ብከምዚ ፖለቲካ ኣይስራሕን እዩ። እቲ ትግረ ከዓ በዚ ንዓምር ናይ እሞ እዚ ናይ ከሰላ ከምዚ እዩ ከምዚ ኢሉ ኢሉ ተበታቲኑ ተዓፈር እውን ከምኡ እንደ ኢሉ ጅቡቲ እንተኸይድና ሲ እቲ ኤርትራስ መን እያ ሒዛ ክትተርፍ? ሕጂ ብከምዚ ዓይነት ፖለቲካ ክንሰርሕ ንኽእል ዶ? ኣበይ ከ ከብፅሓና ክእል? ብግሁድ ስለ ዝረአ ዘሎ እየ ዝብል ዘለኹ። ሕጂ ኣብ ከምኡ እዩ ዘሎ። እቲ ፖለቲካ ክንሪኦ ከለናስ ኣብ ከምኡ እዩ ዘሎ። እቲ ካልኣይ ሸነኽ ናህና ቃልሲ ይኮነን ዝብል ዘሎ፣ ምናልባት ኣብ ግምታት ዘእትዎ ካልእ ነገራት ኣለዎ። ሓደ ስክፍታታት ኣለዎ። እዚ ሓይሊ እዚ ኣብ ስልጣን እንተመፂኡ ፅባሕ ንግሆ ናህና ህላወ ኸ ከመይ ክኸውን ኢሉ ዝሓትት ኣሎ። ምክንያቱ ከም ሕብረተሰብ ከም ህዝቢ ክትሓትት ኣለካ። እንታይ እዩ ረብሓኻ ከም ሃገር ከም ህዝቢ? ስለዚ እቲ ኣነ ዝርእዮ ዘለኹ ብሓፈሽኡ መምህር ከምዚ ይመስል። ምናልባት ኣብቲ ሕቶን መልስን ከነነፅሮ ንኽእል ኢና። ግን ሎሚ ገሂዱ ኣሎ። እቲ ቀደም ኣብ ትሕቲ ሰብኣውነት፣ ኣብ ትሕቲ ካልእ፣ ኣብ ትሕቲ ካልእ ዝኸይድ ዝነበረ ሎሚ ግሂዱ፣ እቲ ዕላማታት ስለምንታይ ከምኡ ልፍንቲ ዝለ ከም ዘሎ ብንፁር ይረአ ስለ ዘሎ፣ ኣብኣ በፂሕና ኣለና። ግን እታ ገምጋም እታ ዓሚ ዝበልክዋ እያ። ዝተቐየረ ኣብኡ የለን። እቲ ምክፍፋላት ኣብቲ ደንበ ተቃውሞ ኣሎ። ናይቲ ህግደፍ ደጋፊ ኣብ ጎኒ ገዲፍና ማለት እዩ። ስለዚ ከም መእተዊ እዚኣ ክብል ይደሊ። ይቐኒየለይ መምህር። ግርም፣ ኣብ ካልኦት ሕቶ ቅድሚ ምእታውና፣ እቲ በፂሕዎ ዘሎ ምዕብልና ካብቲ ውግእ ዝጀመረሉ፣ ኢሳያስ ኣፈወርቂ ከዓ ኣብ ጉዳይ ኢትዮጵያ ኣእዳውና ኣጣሚርና ስቓይ ንብልን ኢና ጉዳይና እዩ ዝበለሉ። ድሒሩ እውን ምስኡ እዩ እምበር፣ ናይ ወያኔ ጉዳይ ኣብቂዑ እዩ ዝበለሉ ኣትሒዞም እዮም ኣብይን ኢሳያስን ኣብ መደብ ውግእ ናይ ኢትዮጵያ ጸኒሖም ዝብል እዩ ዘለኒ። ሕጂ ሽግርና እናዓበየ ይኸይድ ኣሎ። ስለምንታይ? ከምቲ ዝበልካዮ ንምንታይ ንምንታይ ምኽንያት ኣቲና? ዘእትወና ውግእ ኢትዮጵያ ሲ እንታይ ነይሩ? ካልኣይ ዓለም ይኸበና ኣሎ። ምናልባት ቅድሚ ኢትዮጵያ ኤርትራ እያ ጥቕዕቲ ክትከውን እትኽእል። ስለዝኾነ ምስቲ ህዝቢ ኤርትራ ተቓሊሱ ናፅነት ካይከውንን እናተባህሎ ን30 ዓመት ዝኣክል ክውን ዝገበረ ህዝቢ ሕጂ ተመሊሱ ናብቲ ከምኡ ዝበሎ ዓለም ምሕረት ዝወድቕ ዘሎ ይመስል። እዚ ከዓ ብሰንኪ ስርዓት እዚ ወይ ጉጅለ እዚ፣ ስርዓት ኣይብሎን እየ እኮ ኣነ፣ ብሰንኪ እዚ ጉጅለ እዚ ኣብ ኢትዮጵያ ዝወስዶ ዘሎ ስጉምቲ ቀፂሉ እውን መን ኢኻ ትብሎ ከሲሶሞም ኣለዉ። ኦሮሞ ሊበሬሽን ፍሮንት፣ OLF፣ ኣብኡ ክሳዕ እቲ ቦታ ተኣትዮም ግፍዒ ከም ዝፈፀሙ ማለት እዩ። ብሓፈሽኡ ግን እዚ እንታይ እዩ ጎቲቱ ዘምፅኣልና ዘሎ? እቲ ምዕብልና ዘብለኒ ዘሎ ሲ እዚ እዩ። ኩሉ ግዜ ምዕብልና ኣይዘር ናብቲ ፖዚቲቭ ወገን ክኸውን ይኽእል ኦር ኔጋቲቭ ወገን ክኸውን ይኽእል። ናይ ሃገርና ምዕብልና ግን ብሰንኪ እዚ ናብ ኔጋቲቭ ገፁ፣ ናብ ኣሉታዊ ምዕብልና እናሰጎመ ይኸይድ ኣሎ። ስለዚ እዚ ናይ ኣብ ከምቲ ክትጠቕሶ ዝፀናሕካ ምስ ትግራይ ኮይንና ኢና እንዋግኦም ዝብል ንግዚኡ ንጎኒ ገዲፍና ከም ኤርትራ ኣብ ኢትዮጵያ እንተ ደኣ ርኢናዮ፣ ምክንያቱ ኣብ ድሕሪት ክንጠቕሶ ስለ ንኽእል እየ ከምኡ ዝብል ዘለኹ። እዚ እቲ ኣበየናይ ደረጃ በፂሕና ኣለና ዘሰክፍ እንድዩ። ምክንያቱ ከምቲ ዝጠቐስካዮ እንተኮይኑ ንሕና ሃገርና ነፃ ኣውፂና ኢና፣ ኣካል ናፃ ሃገራት ዓለም ምዃና ዝተፈልጠላ ምዃኑ እኹል ድዩ? ኣብዛ ዝሓየለ ሕጊ ክሰርሓላ ዝኽእል ዓለም እንታይ እዩ ርእይቶታትካ? ሕራይ፣ እወ፣ እታ ቀዳመይቲ ሕቶ ኣብ ውግእ ዘእተወና ምኽንያት ሲ እንታይ እዩ ትብል እያ። ሕጂ ምናልባት እቲ ውግእ ኣብ ዕለት 4 ኣይኮነን ጀሚሩ ምስ ኢትዮጵያ። ኮንቴክስት ኣለዎ። ድሕሪት ተመሊስና እውን ክንሪኦ ንኽእል ኢና። ኢትዮጵያን ኤርትራን ሲ እዚኣ ናይ ዶብ ኩናት ካብ ትጅምር ኣብ ኩናት እዮም ነይሮም። ዳትስ ዋይ ትግራይ መዓስከር ኮይና ነይራ ን30 ዓመት፣ ን27 ዓመት ትግራይ መዓስከር እያ ነይራ። ብምልኡ ኣብቲ ዞባና ዘየሎ ኣፅዋር ኩላትና ርኢና ኢና። ሮኬታት ከይተረፈ ማለት እዩ። ጋይድድ ሚሳይልስ ኣምፂኦም ኣብ ኩናት ነርና። ኣብ ኩናት ዘንበረና ምክንያት ከዓ እንታይ እዩ? ሓደ ስርዓት ህግደፍ ብዝኾነ ካሊእ ብለይም ክንገብሮ ንኽእል ኢና። ኣብዛ ናይ ባድመ ኩናት ግን ኣነ ክልቲኦም ማዕረ ሪስፖንሲቢሊቲስ ኣለዎም በሃላይ እየ። ኣብቲ ምጅማሩ ንባዕሉ፣ ኣብቲ ናይ ምውዳእ እንተወሓደ እየ ዝብል ዘለኹ። ምናልባት ቅድሚ ሕጂ ተመክሮ ነይርና ምስ እዚ ስርዓት ካብ ምስ ጎረባብቲ ሃገራት ምስ የመን ዝገበሮ ኩናት ነይሩ። ኣብ ግጭት ምስ ኣተወ ኣብ ቤት ፍርዲ ናይ ዓለም ከይዱ እታ ፍርዲ ተቐቢሉ ሱቕ ኢሉ ነይሩ። ኣይቅበላን ኣይበለን። ንሓቂ ክንዛረብ ማለት እዩ። እዚኣ እውን ኣትሊስት እቶም ስውኣት ከፊልና 2 ዓመት ተረባሪብና እንተትውድኣልና ነይራ። ክልተ ሰባት ይበኣሱ እሞ ምስ ተረባረቡ ንዓናይ ኣብ ዳኛ ንኸይድ ዝበሉ፣ ዳኛ ፍርዲ ምስ ሃበ ኖኖ ኣይቅበሎን እየ ዝብል እንተ ደኣ ኮይኑ ኣነ ንሱ እየ እቲ ሓላፍነት ዝህቦ ብዓብዩ ማለት እዩ። ሓላፍነት ዝወስድ ኣነ ንስኻን መምህር ተባኢስና ተረባሪብና እሞ እዚኣስ ኣይተዋፃናን እያ ኢልና ኣብ ክዳነ ክፈርደና እንተ ደኣ ኮይንና እሞ ክዳነ ፍርዲ እንተሂቡ ኣይቅበሎን እየ እንተ ኢልካ መምህር ንስኻ ኢኻ እታ ሓላፍነት ትስከማ ድሕሪ ዝመፅእ ማለት እዩ። ብኸምኡ መንፅር እየ ዝርእዮ ኣነ እውን እዚ ሕጂ ስርዓት ወላ ንፅላእዮ እቲ ኩናት ዘገደደ ኣብዚ ኩነታት እዚ ዘብፅሖ መን እዩ? ባይዘወይ ሃገርካ እዚኣ ማለት ሲ ብዓለማዊ ፍርዲ እዚ ሲ ቦታኻ እዩ መሬትካ እዩ እንተተባሂሉ ብሓይሊ ክትመልሶ መሰል ከም ዘሎ እውን እዚኣ እውን ኣይንፅላእ እያ። እዚኣ እውን ኣብኡ ኣላ። ሕጂ እንታይ ንማለት እየ? I'm not justifying እቲ ኩናት ስርዓት ህግደፍ ሲ ሰራዊቱ ኣብ ውሽጢ ኢትዮጵያ ከኣቱ ኣለዎ ኢለ ንዑ ኣይኮንኩን ጃስቲፋይ ዝገብር ዘለኹ ወይ ድማ ንዑ ኣይኮንኩን እዎ ሓቁ እዩ ዝብል ዘለኹ። ኖ ኖ ሓቁ ኣይኮነን። ኣትሊስት እታ መሬቱ እታ ናተይ እያ ዝበላ ወኒኑ ኮፍ ክብል ነይርዎ። ውሽጢ ዝኣቱ ዋላ ሓንቲ ይነበሮን። ግን 20 ዓመት 27 ዓመት መራሕቲ ህወሓት ንኢሳያስ ሲ ኣብ ዲጋ ከም ዝውዕል እዮም ገይሮሞ። ዋላ ሓንቲ ስራሕ ኣልቦ ከም መራሒ ሃገር ሲ ጎረቤት ሃገር እውን ሱዳን እውን ክኸይድ ዘይኽእል ክንደይ ዓመት እዩ ተዓፅዩ ነይሩ። I don't know ኣነ መለስ እንተዝህሉ ሲ ክሳብ ሕጂ እውን ኣይምፀንሐን ኩናት እውን ኣየመድለዮን እየ ህግደፍ እየ ዝብል። ምክንያቱ ብፅቡቅ እዩ ሒዝዎ ነይሩ ንስርዓት ህግደፍ። ምናልባት ከም ግዳይ ንሕና ከም ህዝቢ ኤርትራ ዋጋ ኣኽፊልና ድዩ እቲ ኣተሓሕዛ ናይ ህወሓት ነዚ ስርዓት ህግደፍ? እዎ ዋጋ ኣኽፊልና እዩ። ንሕና ቀንዲ ዋጋ ከፊልና ህዝቢ፣ ግን ነቲ ስርዓት ከዓ ኣዳኺሞሞ ነይሮም። ሕጂ ካብኡ ዝተበገሰ እዩ። ዕለት 4 ኣይኮነን ጀሚሩ እዚ፣ ዕለት 4 ኣይኮነን ጀሚሩ እዚ ኩናት እዚ። እዚ ኩናት እዚ ኦን ሆልድ ዝፀንሐ እዩ፣ ተወንዚፉ ዝፀንሐ፣ ኣብ ዝኾነ ይኹን ግዜ ክውላዕ ተኽእሎ ዝነበረ ኩናት እዩ። ወላ እዚኣ ዕለት 4 እንተዘይትመፅእ ነይራ ስርዓት ህግደፍ ኣነ ሕጂ ሓይሊ ኣለኒ ኣብ ዝበለሉ ግዜ ወላ ድሕሪ 10 ዓመት ድሕሪ 5 ዓመት እውን ምወልዖ ነይሩ። ምክንያቱ ናተይ ዝብል ቦታ ሒዝሉ ስዒርኒ ዝብል ስምዒት ስለ ዝነበሮ ደቂሱ ኣይሓደረን ነይሩ። ስለዚ ኮንቲኒዌሽን እዩ። እዚ ኩናት ሕጂ ዝጀመረ ኣይኮነን፣ ዝነበረ እዩ። እዚኣ ክትፍታሕ ደ ነይርዋ፣ ክትፍታሕ ነይርዋ። እዚኣ ሲ ክትፍታሕ ነይርዋ እየ ዝብል ኣነ። ቀደም ክትፍታሕ ነይርዋ። እዚኣ ኣትሊስት እንተትፍታሕ ነይራ ሕጂ ኣብዚ ውሽጢ ህዝቢ ኢትዮጵያ ዝኸይድ ዘሎ ምጎደለ ነይሩ ዝበሃላ እየ ኣነ። ኣይምወረደን ከማን ይብል ክሳብ ከምኡ እየ ዝኸይድ። ምክንያቱ ዓብ ፅልዋ ኣለዎ እዚ። ሰራዊት ኢትዮጵያ፣ ሰራዊት ኤርትራ እዩ እቲ ንዓና ካብቲ ቀንዲ ንዓና ክስታይ ዝገብረና ዘሎ እዮም ዝብሉ። ሕጂ እውን እቲ ካልኣይ እዚ ምስ ተሃርመ ንሕና እቲ ካልእ ሲ ብዙሕ ኣድማዒ ኣይነበረን እዮም ዝብሉ። ሕጂ እቲ ኩናት ምጅማሩ ኢሳያስ ስለ ዝኣወጆ ጥራሕ ኣይኮነን። እውጅ ኩናት እሞ ዝተወንዘፈ ግዜኡ ስለ ዝኣኸለ ጥራሕ እዩ ኢልዎ ኢሳያስ እምበር ኣብ ልቡ ነይሩ ካብ ቀደም። ምኽንያት ናይዚ ከ እንታይ እዩ? ከምቲ ዝበልኮ እየ። ፍርዲ ዘይምቕባል፣ ሕጊ ዘይምቕባል። ሕጂ ሕጊ የኽብር እየ ዝብል፣ ሕጊ የኽብር እየ እንዳበልካ ሕጊ ትጥሕስ እንተ ኮይንካ ሲ ከመይ እያ እዚኣ? እዚኣ እውን ነስተውዕለላ። ስለዚ እቲ ቀንዲ እቲ ኩናት ቀጻሊ እዩ፣ ቀጻልነት እዩ እምበር ሕጂ ዝጀመረ ኣይኮነን ክብል ንምባል እየ። እቲ ሓደጋ ዝበልካዮ መምህር ማለት ሲ ኣነ እንታይ እየ ዝብል፣ ናጽነትና ኣብ ምልክት ሕቶ ዝኣቱ ኣይኮነን እቲ ሓደጋ እየ ዝብል። ሓደጋ የለን ኣይኮንኩን ዝብል ዘለኹ። ስርዓታት ክቕይሩ መጺኦም። እዚኦም ኩሎም ናይ ቀደም መሰልና ዝኸልኡና ሕጂ እውን ስርዓት ከሊኦም ናቶም መሳርሒ ስርዓታት ክገብሩ ግድን እዩ። እቲ እዩ ከዓ እቲ ዝረአ ዘሎ ሕጂ። ከይዶም ኣይኮኑን ኣሜሪካውያን መሬትካ ጎቢጦም ካቃ የለኻ ናጽነትካ የብልካን ዝብሉኻ፣ ስርዓት ይቕይሩልካ እዮም። ኣብ ዕራቅ ቀይሮም፣ ኣብ ኣፍጋኒስታን ከይዶም ከምኡ ገይሮም። ኣብ መወዳእትኡ ግን እታ ናጽነት ኣብ ምልክት ሕቶ ኣይትኣቱን እያ። እታ ሃገር ሃገር ምዃና ኣይተርፍን እዩ። ፋሕ ፋሕ ክኣትዋ ይኽእል ዶ? እወ ይኽእል። ከም ሊብያ ንኸውን ንኽእል ዲና? እወ ንኽእል። ኩሉ እዚ ኣሎ። እዚ ሓደጋታት እዚ ኩሉ ኣሎ። ብፍላይ ኣብዚ እዋን እዚ እታ ሕጂ ትስራሕ ዘላ ኣነ እንታይ እየ ዝብል፣ እዛ ናይ ግድብ እያ፣ እዛ ናይ ናይል እያ። ኣሜሪካውያን ህዝቢ ትግራይ ፍሉይ ህዝቢ ስለ ዝኾነ ኣይኮኑን ንዕኡ ምስኡ ሕጂ ክስታይ ዝገብሩ ዘለዉ ወይ ድማ ምስኡ ጠጠው ዝብሉ ዘለዉ። ብናይ ግብፂ ይስራሕ። በቃ ናይ ግብፂ ናይ እስራኤል ንዑ ኣተሓሒዝካ ናይቲ ዞባ እንተሪኢኻዮ ናይ ከምኡ ረብሓ እዩ እምበር ኣሜሪካውያን ኢትዮጵያ ነቲ ማእኸላይ መንግስቲ ሲ ኣብ ምልክት ሕቶ ኣእትዮሞ ይፈልጡን እዮም። ኩሉ ግዜ 100 ሚልዮን ገዲፎም ምስ 10 ወይ ምስ 6 ሚልዮን ጠጠው ክብሉ ዘገድዶም ነገር የለን። ረብሓ ናቶም ጥራሕ እዮ ዝርኢ። ረብሖም ከዓ ኣበይ ኣሎ? ረብሖም ኣብ ኣዲስ ኣበባ እዩ ዘሎ። ኣሜሪካውያን ከም ክስታይ ክሪኦ ከለኹ ማለት እዩ። ስለዚ እዚ ሕጂ ዝበሃል ዘሎ ንፒኣር እንተዘይኮይኑ ወይ ድማ ንፓብሊክ ኮንሳምፕሽን እንተዘይኮይኑ ኣነ ለውጢ ዘምፅእ የለን። ምክንያቱ ረአዮ እንዶ እዚ ንሳቶም ዝገብርዎ ዘሎ ሕጂ እገዳ እሞ እንታይ ንኣብርሃ እንታይ እዚ ናይ መን እዩ ኣብርሃ ካሳ ድዩ ዝበሃል? ንኣብርሃ ካሳ እገዳ ጌርካሉ ሲ ኣብርሃ ካሳ ኣበይ ከይዱ ይፈልጥ? ኣበይ ወፂኡ ይፈልጥ ካብታ ዓዲ? ኮፍ እንድዮም ኢሎም ነይሮም። እዚኦም እገዳ ገይሮምሎም ኮፍ ኢሎም ነይሮም። 20 ዓመት ኣሳቂዮም ምስ እገድኦም። ሕጂ እንታይ እዚ ፓብሊክ ኮንሳምፕሽን እንተዘይኮይኑ ፒኣር ጥራሕ እዩ። ብዙሕ ለውጢ ዘምፅኦ ኣብቲ ግራውንድ ኣነ ከምኡ ይመስለንን። እቲ ብውሽጢ ብውሽጢ ዝስራሕ ዘሎ እውን ካልእ ኮይኑ ይስምዓኒ። ምስ ኣብይ ዝስራሕ ብዙሕ ከም ዘሎ፣ ዝሰርሖ ብዙሕ ከም ዘሎ ኣነ ኣብ ከምኡ እየ ክስታይ ዘብል። እቲ ካልእ ግን በቃ ንዓለም ቁሩብ ኣለና ማለት እቲ ዝኸይድ ዘሎ ከምዚ ከምዚ ንምባል እንተዘይኮይኑ ብዙሕ ኣብ ማለት ኮንክሪት ዝኾነ ሲሪየስ ዝኾነ መርገፅ ሒዞም ሲ ንህዝቢ ትግራይ ምስኡ ጠጠው ክብሉ እዮም ዝብል እምነት የብለይን። ኣነ ብኸምኡ እዩ ዝርእዮ መምህር። ግርም ሰላሕ። ሕጂ ናብ ተሳተፍትና ክምለስ፣ ቅድሚ ናብታ ካልኣይቲ ነጥቢ ዝበልኳ ምእታው፣ ኣብዚ ናብ ሰላሕ ሕቶ እንተልዩ ከም ዘሎ ወይ ከዓ ነፃ ርእይቶታትኩም ብዛዕባ እዚ ክትህቡ ናባኹም እገድፎ። ኣነ ርእይቶ ኣለኒ። ኦኬ፣ ፍፁም። ኣነ ንመጀመርታ ግዜ ምሳይ ዝሰማማዕ ርእይቶ ዘለዎ ሰብ ሎሚ ሰሚዐ። ቅርብ በል፣ ድምፂ ቁሩብ። ንመጀመርታ ግዜ። ግርም። ሰምዑኒ ኣለኹም ሕጂ? እወ፣ እወ። ምስቲ ኣነ ዝኣምነሉ ርእይቶ ዝሰማማዕ ንእሽተይ ዝመስል ዘሎ ወደይ። እወ፣ ንእሽተይ። መንእሰያት ሓንጎል ኢና ኮይና ነምፅእ ዘለና። ረኺበ። ንምንታይ ይመስለካ? ንኣብነት ኣብ ጎረቤትካ ሰብኣይን ሰበይትን እንድሕር ተባኢሶም፣ ከም ጎረቤት እሞ ደሓን ዝምድና እንተልዩካ ክትዓርቆም ወይ ገለ ክትገብር ትፍትን ኢኻ። ተዘይኮነ ግን ከም ሰብኣይ ኮይንካ ነታ ሰበይቲ ከተጥቅዓ ወይ ከዓ ከም ሰበይቲ ኮይንካ ነቲ ሰብኣይ ከተጥቅዖ ዘይክውንነት ነገር። ከምቲ እሱ ዝበሎ ክጅምር ከሎ ህዝቢ ትግራይ የስ ውፁዕ ህዝቢ እዩ። ካብ ቀደሙ ትሒዙ ውፁዕ ህዝቢ እዩ። ንኣብነት ንሕና ሳልሕ ኣይርከብካሉ እንትኸውን ክንዓቢ ከለና ንሕና ዓጋመ ማለት ሓንቲ ወርድ ናይ ትግርኛ እያ ትመስለና ነይራ ክንዓቢ ከለና። እንታይ ማለት እያ ከኣሳ? ሓሳዊ፣ ቀናእ፣ በቃቕ፣ ረሳሕ፣ ሰራቒ ማለት እዩ። ኣብ ኣስመራ ንኣብነት ነቲ ሓውኻ ዓጋመ ኢልካ ትፀርፎ። ሕጂ ካብ ዕለታት ሓደ መዓልቲ ኣቦይ ፖሊስ እዩ ነይሩ። ጓል ሓፍቱ ትምርዖ ስለ ዝነበረት ጠስሚ ክንገዝእ ምሳይ ክትከድ ኢኻ ዝወደይ ኢሉ ንዓዲግራት ሒዙኒ ከይዱ። ሕጂ ኣብ ዓዲግራት ኩዕሶ ፀወታ ነይሩ። ሓንቲ ካብ ኣስመራ ዝመፀት ጋንታ ምስ ሓንቲ ወልዋሎ ትበሃል ጋንታ ኣብኡ ዝነበረት ይፃወታ ነይራ። ደንቲ ኩዕሶ ምስ ተወድአ ኣጣል ሓሪዶም፣ ኣባግዕ ሓሪዶም፣ ምግቢ ቀሪቦም፣ ሽዑ እንታይ ኢሎም? ንሕና ህዝቢ ዓጋመ፣ ንሕና ኣውራጃ ዓጋመ ኢሎም። ሽዑ ነቦይ በዚ ኢደይ ከምዚ ገይረ ህርም ህርም ኣቢለ፣ ኣንታ ባባ፣ ከመይ ገይሮም እዞም ሰብ ንነብሶም ንሕና ዓጋመ ድብሉ ዘለዉ ኢለ። ሱቕ በል፣ ሱቕ በል ኢሉ። ኣነ ሽዑ ናይ ሓምሻይ ክፍሊ ተማሃራይ ነይረ መስለኒ። ሽዑ ነጊሩኒ ኣቦይ፣ ዓጋመስ ኣውራጃ ምዃኑ። ሕጂ እንታይ ንምባል እየ? ብዙሕ ውፁዕ እዩ እቲ ህዝቢ። ግን ኣብዛ ግዜ እዚኣ ንሕና ጉዳይና ገዲፍና ብዘይ ጉዳይና ንዛረብ ኣለና። ትሕዝኒ ኣለኹም? ጉዳይና ገዲፍናስ ብጉዳይ እንዳማትና ኢና ንዛረብ ዘለና። ኣብዚ ቶሮንቶ እቶም ተቃወምቲ ኢና ኢሎም ጉጅለታት ዝንቀሳቀሱ ሰዓት 8 እታ ኣኼባ ተጀሚራ እንድሕር ፋዱስ ክትውዳእ ኮይና እተን 4 ሰዓት ብጉዳይ ትግራይ ጥራይ ይዛረቡ። እዚ ናይ መን ዓወት እዩ እንተ ክንብል ኮይና ናይ ኢሳያስ ዓወት እዩ። ምክንያቱ ንዑ ገዲፍና ብካልእ ጉዳይ ንዛረብ ኣለና። ኣብ ርእሲኡ ኣነ ከም ፍፁም እቲ ሰራዊት ናይ ኤርትራ ንትግራይ ምእታው ንዓና ከዕውተና ነይርዎ። ስለምንታይ እዩ ደዕውተና? ነቲ ኣብ ኤርትራ ዘሎ ህዝቢ፣ እዞም ኣብ ደገ ዘለና ህዝቢ እንተ ደኣ ኣለዓዒልናዮ፣ ንምንታይ እዮም ደቅና ኣብቲ ከይዶም ዝሞቱ ዘለዉ? ሕሉፍ ሓሊፎም ምሟት ጥራይ ዘይኮነ ከዓ ስለምንታይ እዮም ከብኡ ዝቕበሩ ዘለዉ ዝብል ሕቶ ከም ዘልዕል ክንገብሮ ንኽእል ነርና። ኤግዛምፕል ናይ ግብፂ፣ ናይ ቱኒዝያ፣ ናይ ሊብያ፣ ኣብ ሲርያ እውን ቁሩብ ዝተፈተነ ኣብ ወፃኢ ዝነበሩ ደቀባት እዮም ናብቲ ዓዲ መልእኽትታት እንዳለኣኹ ኣንፃር እቲ ምምሕዳር ከም ዝለዓል ዝገበርዎ። ንሕና ግን ንሱ ንገብር የለና። እንታይ ደኣ ንገብር ኣለና? ብዛዕባ ናይ ኢትዮጵያ ንዛረብ ኣለና። ብዛዕባ ናይ ኢትዮጵያ ንዛረብ ኣለና። ህወሓት ኣነ ናይ ብሓቂ ክነግረኩም ካብ ተመክሮይን ዝፈልጦን እዩ። ህወሓት ካብታ ነታ ተጋድሎ ሓርነት ትግራይ ትብል ዝነበረት ደምሲሶም እኮ እዮም ኣጥፊኦማ። ሰሚርና ኢሎም እምበር ብጥይት እዮም ኣጥፊኦማ። ወዘራፅዮን ኣብ ኤሮጳ ኣሎ ክሳብ ሕጂ ናይ ፖለቲካ ጉዳይ ሓላፊ ናታ ዝነበረ ማለት እዩ። ኤርትራዊ ኸ ሽዑ እቶም ህወሓት ካብታ ዘፅደቕዋ መትከል ሓንቲ እንታይ ነይራ? ብልፅግትን ሰላም ዝሰፈናን ኤርትራ ክትህሉ የብላን ዝብል መትከል ኣሎ። ኣብቲ ናይ ማለሊት መትከል፣ ማለሊት እታ ንዓ ትመርሓ ዝነበረት ፓርቲ ማለት እዩ። ሕጂ እንታይ እየ ድብል ዘለኹ ኣነ? ንሕና ምስ ህዝቢ ትግራይ ይኹን ምስ ህዝቢ ኢትዮጵያ እቶም ኣምሓራ ጎረባብቲ ኢና። ተወዲኣ። ጎረቤትካ ክዕገርግር ከሎ እውን ፅቡቕ ስለ ዘይኮነ ዕግርግር ንኸይመፆም እውን ወይ ፀሎት ንገብረሎም ወይ ንምነየሎም። እንተዘይኮነ ግን ጉዳይና ክንገብር ኣለና። ጉዳይና ክንገብር ኣለና። ኣብ ዘይጉዳይና ኢና ኢድና ነእቱ ዘለና። ስለዚ ንሕና እታ ክንገብራ ዘለና ሕጂ እንታይ እያ? ቅድም ቀዳድም እቲ ኣብ ደገ ዘሎ ብፍላይ እቶም ንኣሽቱ ሓድነትኩም ከተረጋግፁ ኣለኩም። ሓድነትኩም ንኸተረጋግፁ ካባና ትደልይዎ ነገር እንተልዩ እንታይ እዩ? ተመክሮና ክንነግረኩም። እንተዘይኮነ ካብ ተመክሮና እንድሕር ክንዛረብ ኮለና ክብገስ ከሎ እኮ ዓባይ ኢትዮጵያ እናበለ ዝተበገሰ እኮ እዩ ኢሳያስ ኣፈወርቂ። ኣነ መጀመርያ ክስለፍ ክኸይድ ከለኹ ናብ ሰልፊ ናፅነት ኤርትራ እየ ከይደ። ናብ ሰልፊ ናፅነት ኤርትራ እየ ከይደ። ሻውዓይ ርእሰይ ማለት ካብቶም ሸውዓተ እቶም ክልተ ዓብደልቃኒ እብራሂምን እብራሂም ስሌማንን ይበሃሉ። ብፍላይ እብራሂም ስሌማን ኣነ ህይወተይ እየ ድህበሉ። ምስ ከድና ኣብኡ ግን እንታይ ኢሎምና? ክንቅበለኩም ኢና ኢሎም። ክትስለፉ ኢኹም። ኣብ ጀብሃ ኣብ ዓማ እንድሕር ከድኩም ግን ኣብ ሸውዓተ ሰብ ሓንቲ ብረት እዮም ድህቡኹም። ንሕና ግን ከምዞም ትርእይዎም ዘለኹም ሙሉእ ዕጥቂ ክነዕጥቐኩም ኢና። ግን ንሰለስተ ሰብ ገዲፍኩም ትመፁ ኢሎም። እቲ ሓደ ተስፋይ ገረመድሂን ተሰዊኡ እዩ። ሓዉ ንሃብተስላሴ ገረመድሂን ማለት እዩ። እንዳቦይ ገረመድሂን ሱ ኩሎም ድዮም ክስለፉ ደሊኹሞም? ሃብተስላሴ ኦረዲ ብዚ ስለ ዘሎ ንዕኡ ገዲፍኩሞ ምፁ ይብሉና። ነቶም ክልተ ግን ንሕና እስላም ከነሰልፍ ኣይንደልን ኢና ኢሉ። ዓብደልቃኒ እብራሂም ኣብ ባረንቱ ሰዊኡ። እብራሂም ስሌማን ክልተ እግሩን ክልተ ኢዱን ተወቂዑ ኣብ ስዊድን ኣሎ። ካብ ሽዑ ትሒዙ ዝኸዶ ዝነበረ መንገዲ እዩ። እንተ ደኣ ርኢኹሞ ኮይንኩም ነተን ሓሙሽተ ሻዕብያ ስምረተን መሰረጋገፃ ቀሰይ እንዳበለ ቀሰይ እንዳበለ ረመዳን ሓመኑር እዩ ክሳብ መጨረሽታ ኣቦ ወንበር ናይታ ውድብ ነይሩ። ናይታ ህዝባዊ ግንባር ሓርነት ኤርትራ ወይ ህዝባዊ ሓይልታት ሓርነት ኤርትራ ትበሃል ኢሳያስ ኣፈወርቂ ዋና ጸሓፊ ናታ እዩ ነይሩ። እንታይ ይጽበ ነይሩ? ክሳብ ኣብ ነጻነት ድበጽሕ፣ ኣብ ነጻነት ምስ በጽሐ ግን እታ ፕረዚደንት ተቐቢልዋ፣ እታ ካብ ቀደም ዝሓልማ ነበረ ድማ ኣብ ግብሪ ክትርጉማ ጀሚሩ። ህዝቢ ኤርትራ ድማ ንዓና ሰምዓና ኣይነበረን። ኣነ ኣብ ተወሰነ ግዜ ኣባል ፖለቲካ ቤት ጽሕፈት ኮይነ ኣብ ህዝብን ኣብ ሰራዊትን ክዘውር ከለኹ እቲ ህዝቢ ክላክላ ጽሉላት ኢኹም ንስኹም ዝብለና ግዜ ነይሩ። እዚ ሕጂ ዝግበር ዘሎ ክግበር እዩ ክንብሎ ከለና ማለት እዩ። ስለዚ ኣነ ብታ ርእይቶኻ ክመጽእ እንታይ መሰልካ ኣሎ፣ ጉዳይና ስለ ዘይኮነ እዚ ጉዳይ እዚ ፎእ ክንብሎ ኣለና። ንሕና ብጉዳይና ንዛረብ። ሕጂ ንስኻትኩም ኣቱም መንእሰያት ኣቱም ቆልዑ ብጉዳይኩም ተጠርነፉ። ካባና ትደልይዎ ሓገዝ ተለኻ ሕተቱና። ንዓዲ ክዘልቁ ከዓ ፈትኑ። ክዘልቁ ክብል ከለኹ ዋላ ብኣካል ተዘይከድኩም ከምቲ ናይቶም ግብፅን ናይ ሊብያን ናይ ቱኒዝያን ዝገበርዎ ብደገ እንታይ ይብሉ ነይሮም እቶም ናይ ግብፂ ብፍላይ ኣብ 24 ሰዓት ሓደ ሰብ ኣብ ዓዲ ንስራዕ ይብሉ ነይሮም። እታ 24 ሰዓት ምስ ሓለፈት ድማ ካልኣይ ትሰርዕ፣ እታ ሓንቲ ምስ ሓለፈት ሳልሳይ ትሰርዕ። ስለዚ ኩሎም ኣብ ዝገብርዎ ዝነበሩ ኣኼባ ኣብ ዝሓለፈ ሰሙን ክንደይ ሰብ ሰሪዕካ ኣብ ካይሮ፣ ክንደይ ሰብ ሰሪዕካ ኣብ ኣለክሳንድርያ፣ ክንደይ ሰብ ሰሪዕካ ኣብ ፖርት ስዒድ እንዳበሉ ይተሓታተቱ ነይሮም። ንሕና ክንገብሮ ዘለና ድማ እዚ እዩ። እንተዘይኮነ ኣብዚ ቶሮንቶ ኣነ ናይ ብሓቂ ዝብለኩም ነንሕድሕዶም ብጎቦ ዓይኒ ይረኣኣዩ፣ ይጠማመቱ። ኣብ ገለ ገሊኡ ድማ ብግሁድ ኣነ ናይ ብሓቂ ዝብለኩም ዘለኹ ህዝቢ ትግራይ እኮ ኣሕዋትና እዮም። ህዝቢ ትግራይ እኮ ህዝብና እዮም። ህዝቢ ትግራይ እኮ ኣካልናን ተምሳልናን እዮም እንዳበሉ ዝጭርሑ ከዓ ሰሚዐ። ኣብ ዝኾነ ይኹን ኣኼባ ድማ ብለኩም ኣለኹ ኣነ እዛ ውግእ ካብ ትጅምር ብዛዕባ ጉዳይ ኤርትራ ክዛረቡ ሰሚዐ ይፈልጥ። ሓደ ግዜ ንኣብነት ዘርኡ ብዛዕባ ይኣክል ሓቲቱኒ ነይሩ። ኦኬ፣ ይኣክል is good። ምስ ኣኸለኸ እንታይ ኢና ክንገብር? ስቕ ኢልና ኣብኡ ከለና ገለ ዘይብልና፣ ዘዳለናዮ ነገር ዘይብልና፣ ኣኺሉ እቲ ሰብኣይ እንድሕር ወሪዱ እኮ ኣብ ሕድሕድ ውግእ ክንኣቱ፣ እቲ ሃገር ፋሕፋሕ ክብል እንተዘይኮይኑ ከምቲ ዝድለይ ክኸውን እዩ። ስለዚ ይኣክል እናተባሃለ ከሎ ድማ ነብስና ንወድብ። ንኣብነት ግዜያዊ መንግስቲ ምእዋጅ ጌጋ እኮ ኣይኮነን፣ ጌጋ ኣይኮነን። ግን ግዜያዊ መንግስቲ ክትእውጁ ከለኹም በዓል ሳልሕ ንበዓል ፍፁም ጀነራላት ኣይትግበሩና ንዓና። ንሕና ኣነ ናይ ብሓቂ እየ ዝነግረኩም ዘለኹ፣ እቲ ኣብ ኤርትራ ዝተገብረ ገበን ተደሚሩ እንድሕር ተመቒሉ ንኩላህና ማዕረ እዩ ዝበፅሓና፣ ዋላ ንእስያስ ዋላ ንዓይ ዋላ ንዘርኡ። ስለምንታይ እዩ ክግበር ከሎ ስቕ ኢልና እንዲና ርኢና። ኪል ኤንድ ዳይ ዝበሃል ነገር ኣሎ። ክንገብር ንኽእል ነርና እንተ ኣይገበርናን። ስለዚ ንስኻትኩም ነብስኹም ወዲብኩም ካባና ትደልይዋ ግን ምኽሪ እያ፣ ካባና ትደልይዋ ተመክሮ እያ። ተመክሮና ክንህበኩም ኢና። ንኣብነት ኣነ ከመይ ኢለ ተሰሊፈ፣ እንታይ ስለ ዝረኣኹ እየ ተሰሊፈ፣ እዚ ክነግረኩም እየ። ምስ ተሰለፍኩ እንታይ ገይረ፣ እንታይ ይገብር ነይረ፣ እዚ ክነግረኩም እየ። ነቲ ውድብ ንምዕራይ ተጋላሕነት ኤርትራ፣ ንኣብነት ሳልሕ ኣይትፈልጣን ትኾኑ ተጋላሕነት ኤርትራ። ተጋላሕነት ኤርትራ እኮ ካብ ገስረጥ ስራሕ ኣብቲ ዝለዓለ ዲሞክራሲያዊ ስርዓት እኳ በፂሓ። ከመይ ኢላ እንተልካ ቃልሲ ናይቶም ተጋደልቲ። ኩሉ ሰብ ክዛረብ ከሎ ከመይ ኢልኩም ዳ ናብኡ ትኸዱ? ኣነ ሰላሕ ሕጂ ናይ ብሓቂ ክነግረካ ኣብ ሕምብርቲ ኣደይ መፅያትኒ። ኣደይ መፅያ ደሓር ኮፍ ኢልና ከለና ምግቢ ቀሪቦምልና። ኣነ ኣብ ገዛይ ሽሮ ይበልዕን እየ ነይረ። ሽሮ ክርኢ ከለኹ ተምላስ መፀኒ ነይሩ። ሕራይ ሽሮ ቀሪቦምልና ክበልዕ ምስ ረኣኹ እንታይ ኢላ ኣደይ፣ ተመስገን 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 ሽሮ ከዓ ትበልዕ ኣለኻ ኢላ። ምስ ኣልግብ ኣቢልና ግን ከነዕልል ከለና ወላሂ ከምዚ እኮ እዩ፣ ወላሂ ክስቶ እኮ ከም ዝገብር ነይሩ፣ ከም ልምዲ ኣብ ርእሲ ኩላትና ዝኣተወት ወላሂ ትብል ቃል ነይራ። ሕራይ ኣደይ ምፅእ ኢላ እንታይ ኢላኒ፣ ፍፁም ብርሃን ወደይ መስሊምካ ዲኻ ኢላትኒ። ኖ ኖ ኖ ማማ ኣይመስለምኩን ኣነ። እዚኣ ከም ልምዲ ናይ ብሓቂ ማለት እኳ ካልእ ትርጉም የብላን። ድሓር ካብዚ ክሳዳ እዚ መቁፀርያ ናይ ክርስትና ኣውፃ ኣቢላ በል ዘይመሰለምካ እንተኾንካ እዚኣ እሰራ ኢላትኒ። ኣብ ሕራይ ማማ ኢላ ኣሲረ። ሕጂ እንታይ ዝብለካ ብከምዚ ኢና ሓሊፍና እውን ንሕና መስሊምኩም ኢኹም ንሶም ባዕሎም እዮም ከምኡ ትብሉና ነይሮም። ድሓር እታ ዝኸፍአት ነገር ሰላሕ ክብለካ ከምዚ ኢሉ ንተጋላሓነት ኤርትራ እንዳነቐፈ ሰብ እያ ትቐትል፣ ከምዚ እያ ትገብር፣ ከምዚ እያ ትኸውን እንዳበለ ዝተፈንጨለ ኣካል ኣነ ሕጂ ብህይወተይ ስኮሜሳ ይገብር። ስኮሜሳ ማለት ትፈልጥ ዲኻ? ስኮሜሳ ይገብር ብህይወተይ። እንታይ እዩ ንሱ ዝብለካ ዘለኹ? ኣብ ተጋላሕነት ኤርትራ ዝተቐትሉ ምሁራትን ደቂ ከበሳን ዝበዝሑ ኣብ ህዝባዊ ግንባር ዝተቐትሉ ምሁራትን ደቂ ከበሳን ኢለ ክካታዕ ይኽእል እየ ምስ ሰብ። ትቐትል ነይራ፣ ትጭፍጭፍ ነይራ እንዳበለስ ንባዕሉ ቀታላይ ኮይኑ። እዚ ሃብተስላሴ ገረመዲን ክብለካ ዝፀናሕኩ ሓውን ተስፋይ ገረመዲን ባዕሉ ቀቲልዎ። ወዲ ገዛውቲ እያ ጎረቤተይ። ካልኦት እውን መፀብፀብኩልካ። ስለዚ እንታይ ድብል ዘለኹ መሰካል ሓድነትና ነረጋግፅ። ጉዳይ ትግራይ ጉዳይና ኣይኮነን፣ ጉዳይ ኢትዮጵያ ጉዳይና ኣይኮነን። ኣብታ ናትካ ሰማማዕ ኣለኹ። ኣጆኻ ኻ ዝወደይ ኣጆኻ። ፅቡቕ። ካሊእ ናብ ዕቑባይን ማሕሙድን ብዛዕባ እዚ ክሳዕ ሕጂ በፂሕናዮ ዘለና ንኺድ ቅድሚ ናብቲ ካሊእ ኣርእስቲ ምኻድና ትብዎ ርእይቶ እንተሎ ወይ ዝሓትዎ። ሰምዑኒ ዘለኹም እስከ በሎም። እወ፣ ሰምዑ ኣለዉ ምስማዕ። ታሽሚ ይኮነን። እንተዘየሎ ናብ ንውሕ ዝበለ ግዜ ተመላሊስካ ክስርሓሉ ዝግብኦ እንድዩ። ናብቲ ካልኣይቲ ነጥቢ ክኣቱ እየ። ኣብ ገለፃኻ እንታይ ኢልካ ነርካ ሰላሕ? ህዝብና ኣብ ክተት ኣሎ ኢልካ። ሕጂ እዚ ዝኸይድ ዘሎ መንእሰይ ኣብ ውግእ ተሓፂኑ ዝመፅእ ኣይኮነን። እቲ ዝሞተ ሞይቱ፣ እቲ ዝቆሰለ ቆሲሉ፣ ንዕኡ ነዚ ውግእ እዚ ንምክያድ ዘድልዮ ሎጂስቲክስ፣ ቀለቡ፣ ጥይቱ፣ ጠበንጅኡ ህዝቢ ኤርትራ ተሰኪሙ ብኩሉ ወገናቱ ኣብ ክሳራ እዩ ዘሎ። እንታ ዝበልኩማ ዓንተወይ፣ እንተ ደኣ ብጉዳይ መሬትና ኮይኑ ኣብታ ዶብ መሬትና እየን ተባሂለን ዝረጋገፃ፣ ወላ እውን ህወሓት እምቢ ኣይለቅቕን እየ ዝበሎ ኣልቂቑ ድፍዑ ሒዙ ስቕ ክብል ይኽእል ነይሩ። እዚ ሕልሚ ዝነበሮ ሕልሚ ናይ ኢሳያስ ኣፈወርቅን እታ ንዑ ተሰኪማ ዘላ ጉጅለን ንምትግባር እዩ ዝብል እምነት እዩ ዘለኒ። ግን ናብዚ ሕጂ ሊሚትድ ዝኾነ ነጥቢ ክምለስ፣ እዚ እዩ ዝፍደ ዘሎ እቲ ህዝብና። እቲ ክሳራታቱ ሲ ብዙሕ መገዲ እዩ። እዚ ስለ ዝኾነ ከዓ እቲ ናይ ወፃኢ ተፅዕኖ ካብ ንኣብይ ዝያዳ ከምቲ ዝበልካዮ እቲ ናይ ወፃኢ ሓይሊ እኮ ንኤርትራ ካብ ኣቐዲመ እውን ጠቒሰዮ ነይረ፣ ካብ ኢትዮጵያ ወፃኢ ርእዩ ኣይፈልጥን። እቲ ፌደሬሽን ዝበሃል ዝተዋህበሉ ግዜ 52 ኣይኮነን፣ ሽዑ ዕላዊ እዮም ገይሮም። ኣቐዲሙ እዩ ተመዲቡ። ኢትዮጵያ ባሕሪ እንተተቆፃፂራ ጥራሕ ረብሖኦም ከም ተረጋግፀሎም ስለ ዝፈልጡ እዩ። ምክንያቱ ንኢትዮጵያ ዋላ ኣብቲ መፅሓፈይ ከምኡ ኢለ ገሊፀ ኣለኹ። ዲፐንደንት ኮሎኒያሊስት ስቴት እዮም ሰሪሖማ። ከዳሚት ሃገር፣ ናይቲ ከባቢ ዓብላሊት፣ ኢንክሉዲንግ ንቀይሕ ባሕሪ ትቆፃፀር፣ ንሂንተርላንድ ናይ ኢትዮጵያ ከዓ ኤክስፕሎይት ኣብ ምግባር ኮስኪሶም እዮም ኣዕብዮም። እዚ ናይ ምነሊክ ዶ መንዶ መንዶ ዝበሃል ነገር፣ ምነሊክ ኣለዋሃ ምላሽ ኢሉ ኣይተገደሰን ካብኡ ንንዮ። ድሕሪ ምውዳቕ ዮሃንስ እታ ዕድል ተዋሂባቶ፣ and that's it። ዓጊቡ እታ ኢትዮጵያ ሒዙ ስቕ ኢሉ እዩ። ናይ ኣምሓራ ኣፈ ታሪክ መዓት ሽግራት ዝፈጥረልና ዘሎ እንተዘይኮይኑ። ብዝኾነ ንምንታይ እዩ ክተት? እንታይ ታሕቶ ክትለዓል ዘለዋ? ስለምንታይ ክተት ሕጂ? ኣነ ከም ዝረኸብኮ ሓበሬታ፣ ንስኻትኩም እውን ብወገንኩም ትረኽቡ ትኾኑ፣ ኣብ ዓዲ ዝረአ ክኸትት ዝኽእል ዕድመ የለን። እቲ ዝውሰድ ተወሲዱ እዩ። እቲ ዝሃደመ ካብ ዓዲ ኣብ በረኻ ነፊፁ ዝነብር ጥራሕ እዩ ዘሎ ዝብል ሓበሬታ እየ ረኺበ ዘለኹ። ንስኻትኩም እንታይ ረኺብኩም ትኾኑ ኣይፈልጥን። እንታይ ክሳዕ ዝኸውን እዩ? እንታይ ንምዕዋት ከ? ኢትዮጵያ ንምክልኻል ካብ ወያኔን ካብ ኦሮሞ ሊበሬሽን ፍሮንት ኣብይ ንጉስ ክኸውን? ረብሓ ህዝቢ ኤርትራ እንታይ? መሬት እኮ ኣይኮነትን እታ ረብሑ። ኣጋጣሚ ኮይኑ ኣብ ቀይሕ ባሕሪ ስለ ዝተደኮነት እሞ ከዓ እቲ ሃዋሲ ቦታ ናይ በብኤል መንደብ ስለ ትቆፃፀር እምበር ኣብ ካሊእ ነይራ እንተትኸውን ንሱ እዩ እቲ ህዝቢ እቲ ኣገዳሲ። እቲ ህዝቢ እንድሕር ኣብዚ ደረጃ ዝወድቕ ኣልዩ ኮይኑ ይኣክል ሕጅስ ዝብል መራሒ ዘይብሉ ህዝቢ፣ እቶም ዝመርሕዎ ዘለዉ ፍጹም ሞትን ቅዝፈትን ናይቲ መንእሰይን ስቓይ ናይ ህዝብን ዘየገድሶም፣ ኣብ ናቶም ረብሓን ኣብ ምስካሮምን ኣብ whatever it is ንዖም ዝረብሖምን ዝውዕሉ፣ ንክብሪ ናይቲ ህዝቢ፣ ባህሊ ናይቲ ህዝቢ፣ ጠቕስዎ ዝነበርኩም ኣገባብ ምምሕዳር ናይቲ ህዝቢ። እዚ ህዝቢ እኮ ኣብኡ እንከሎ ነናይ ባዕሉ ደውላታት ነይረንኦ እኮ እየን። ኣብ ሰራየ ብሕገ ኣድከመ ምልጋእ ዝመሓደር ህዝቢ ነይሩ። እዚኣ ናይ ባዕላ ምምሕዳር እያ። መንሳዕ ተኸይድካ ብክልኤ መንሳዕ ፍትሒ፣ ክልኤ መንሳዕ ዝመሓደር ሕጊ ነይሩ። ኣከለ ጉዛይ እንተኸይድካ ሕጊ ኣገነ ተገልባ ነይሩ። ኣብቲ ዝኾነ ሕብረተሰባት ህዝቢ ኤርትራ ካብ ሰሜን ክሳዕ ደቡብ፣ ካብ ምብራቕ ክሳዕ ምዕራብ፣ ክሳብ ክንደይ እቲ ምዕብልንኡ ብዘየገድስ፣ ግን እቲ ህዝቢ ዝመሓዳደረሉ ዝነበረ ሕግታት ነይርዎ እዩ። ብዘይ ፖሊስ፣ ብዘይ ቤት ማእሰርቲ፣ ብዘይ ቤት ፍርዲ ኣብ ዓዲ ኮይኑ ካብ ዝተሓተ ክሳዕ ዝለዓለ ገበን ዘመሓድር ዝነበረ ህዝቢ እዩ። ሕጂ ኸ እዚ ኩሉ ተቐንጢጡ ኣብ ዘይጉዳዩ ኣብቲ ዝኸፍአ ሽግር ኣሎ። ሕጂ ክተት ኢሉ ይወስዶ ኣሎ። ስለ ዘይኣኸሎ እዩ ክተት ዝብል ዘሎ። ሕጂ ዘገድሰና ኣነ እዚ ናይ ተቃውሞ ሓይልታት ምእንቲ ፍትሒ ወይ ከዓ ደለይቲ ፍትሒ ኢሉ ዝቃለስ፣ ነዚ ስርዓት ዝቃወሞ እየ ዝብል፣ ከምቲ ኩለ ግዜ ዝብሎ ክልተ ክራይቴርያ ጥራሕ እየን ዘድልዮ። ሓደ ምሕላውን ምርግጋፅን ልኡላውነት ሃገሩ፣ ክልተ ነዚ ጨፍጫፊ ዝኾነ ታይራንት ጉጅለ ህግደፍ ካብ ሕቂኡ ምልጋስ ዝኣምን ኩሉ ኣብ ሓደ ግንባር ተጠርኒፉ ምእንቲ ሃገር ክብል ክኽእል። ሕጂ እዛ እዋን እዚኣ እምበኣር እብል ኣነ፣ ኣብዚ እዋን እዚ እቲ ናይ ተቃውሞ ሓይልታት ክተት ምእንቲ ሃገር ክብል ዶ ኣይግብኦን? ኩሉ ገዲፉ። በቲ ሓደ ወገን ክተት ኢሉ ምእንቲ ኢትዮጵያ እዩ፣ ምእንቲ ህዝቢ ኤርትራ ኣይኮነን። ክተት ሃገርካ ምድሓን ክብል ዶ ኣይግብኦን? ርእይቶኻ ሃበኒ። ደሓር ናብ ተሳተፍቲ ንከይድ። ሕራይ፣ የቐንየለይ መምህር፣ የቐንየለይ ከዓ ፍጹም፣ ኣያ ፍጹም፣ ምናልባት ኣብ ዕድመ እውን ይቐርበካ ኸውን እየ፣ ንእሽተይ ኣይኮንኩን። ያ። ኣይትቐርቦን ኢኻ፣ ኣይትቐርቦን ኢኻ። ምኽንያቱ ጸጋ፣ በዓል ጸጋ እዩ። 13 ግራንድቺልድረን ኣለዎ። ኦ፣ ማሻኣላ፣ ማሻኣላ፣ ማሻኣላ። ሕጂ ከተርክቦ ኢኻ ትጓየ ዘለኻ ንስኻ። ንዑ የማስልና እሞ ከምኡ ኢና ክንብል ሕጂ። እዎ እሞ፣ እንታይ ዳ? ያ፣ ሕጂ ደሓን ኣብቲ ሕቶኻ ኸይድ መምህር፣ ስለምንታይ ክተት፣ ማለት መን ከተሪፉ ኣብቲ ሃገር ኣሎ ድዩ ኸ ዝኸትት ኢልካ ሓቲትካ? ያ፣ ጽቡቕ ኣለኻ። ማለት መን ኣሎ? ኣነ ሕጂ እንተደዊለ ሲ፣ ካብቶም መማህርተይ፣ ምሳይ ዝተምሃሩ፣ እቶም መሰታይ፣ ይትረፍ ዶ ንሶም ክልተ ወለዶ፣ ሰለስተ ወለዶ ድሕረይ ዘለዉ ሲ የለውን። ኣብቲ ውሽጢ ሃገር፣ ኣብቲ ዓዲ የለውን። እቲ ዘሎ፣ እቲ ዝርካብኡ ኣብቲ ግንባራት ኣብ ትግራይ ኣትዩ ኣሎ፣ ኣሎ ድዩ የለን ኣምላኽ ፈልጦ። እቲ ካልእ ከዓ በርጊጉ ሃገር ገዲፉ ፋሕ ኢሉ ዘሎ ኤርትራዊ ማለት እዩ። ስለዚ እቲ ዝኸትስ መን እዩ ኢልካ ዝሕተት፣ እዚ ምናልባት እቲ ኢሳያስ እዩ ዝምልሶ፣ እቲ ዲክታቶር ባዕሉ እዩ ዝምልሶ፣ ንመን እዩ ዝኽተት ዝብል ዘሎ ማለት እዩ። ዝተረፋ የለን እታ ሃገር። ስለምንታይ ክተት ኢሉ ግን ኣነ እንታይ ይብል፣ ኢሳያስ ሲ ህወሓት ጸላእቱ ምዃኖም ማለት ሓንሳብ ኣስሚርላ እዩ። That's it። ጸላእቱ ምዃኖም ስለ ዘስመረላ እዩ። That's why እታ ዶብ እኳ ሒዙ ጠጠው ክብል ነይርዎ ትብል። ኖ፣ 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 ኖ። እዚኦም ጸላእተይ እዮም። ጽባሕ ንግሆ መጺኦም እኳ ክረግሑኑ ይኽእሉ እዮም። ፈራሕ እንታይ እዩ ዝብል? ማለት ኣይሓዝካ ድዩ ዝበሃል፣ እንታይ ሒዝካ ስለ ዘይገድፈካ። ስለዚ ልክዕ ከምኣ እያ። ኢሳያስ ሲ ናይ ፍርሒ እዩ። እዛ ባድመ እዛ መሬተይ ጥራሕ ወኒነ ጠጠው እንተኢለሲ ክመፁኒ ይኽእሉ እዮም፣ ክረግሑኒ እዮም፣ ከውፅኡኒ እዮም። ስለዚ ክኸዶም ኣለኒ፣ ከርክቦም ኣለኒ። ወይ ኣነ ይጠፍእ ወይ ንሳቶም ዝጠፍኡ ዝብል ዓይነት ክስታይ እዩ ማለት ሲ ናይ ብሓቂ ሓደገኛ መርገፂ እዩ እዚ ንሱ ወሪድዎ ዘሎ ንዑ ንባዕሉ ማለት እዩ። ናይ ብወገን ኢትዮጵያ ዝነበረ ግን ንኢሳያስ ሲ ከም ፀላኢስ ኣየቐመጥዎን ኣይነበረን። ከም ቀዳማይ ፀላኢኦም ሲ ኣየቐመጥዎን። ሓደጋ እዮም ኣቐሚጦሞ። እዚ ሓደጋ እዩ እምበር ንዓና ፀላኢ ኣይኮነን። ካብ ሓደጋ ከዓ እንታይ ኢኻ ትገብር? ንሱ ዘውርደልካ ዝኽእል ንዓኣን እንዳጠመትካ ብጎቦ ዓይንኻ እንዳረኣኻዮ ትኸይድ ማለት እዩ። ከም ፀላኢ እንተዘቐምጥዎ ነይሮም ኢሳያስ ሎሚ ኣይምሃለዎን እየ ዝብል ኣነ። ንሱ እዩ ከዓ እቲ ነቲ ዞባ ሓሚስዎ ዘሎ ሕጂ። እንተ ደኣ ኩሉ እዚ ስርዓት እዚ ሓማሲ ናይ ወረ ኩናት እንተ ደኣ ኮይኑ ክኸይድ ዝግብኦ ቅድሚ 20 ዓመት ካብኡ ዝመቸአ ኩነታት ኣይነበረን። ነዚ ደንበ ተቃውሞ ንኢሳያስ ከኣልይዎ ስለ ዘይተደልየ ከም ቀዳማይ ፀላኢ ስለ ዘይተቐመጠ ግን ይነብር ነይሩ። That's why ሕጂ ተመሊሱ እቲ ፍልልይ ኣብኡ ዘሎ እንታይ እዩ? ኢሳያስ ኩሉ ግዜ ሓንሳብ ኣብታ ሊስት ናይ ፅልኢ እንተቐሚጥካ ኣይሓድርን እዩ። ኩሉ ግዜ ብኣኻ እዩ ዝሓስብ፣ ከጥፍኣካ እዩ ዝሓስብ። ንሱ እዩ ከዓ እቲ ኣብ መወዳእታ ኣብቲ ክፍኡ ፅቡቕ ገይሩ ክስታይ ዘድምዓሉ ማለት እዩ፣ ኣብቲ ክፋእ ስራሕ። እታ ካልኣይቲ ሕቶ ምናልባት እንታይ እያ ነይራ መምህር እንተዘኪርካኒ? ክተት ዶ ክብል ኣይግብኦን እዩ እቲ ተቃውሞ? እቲ ተቃውሞ ሓይሊ። ኤግዛክትሊ። ሕራይ፣ እዚኣ ዓባይ ሕቶ እያ። ክተት ሎሚ ኮነን ከማን ክብል ዝግብኦ ነይሩ። ደንጉዩ እየ ዝብል። ምክንያቱ እቲ ተቃውሞ ሓይሊ እንተሪኢኻዮ ኣነስ ይገርመኒ እዩ፣ ናይ ብሓቂ እዩ ዝገርመኒ። እዚ ሕጂ ናይ ትግራይን ዘይትግራይን ከምዚ ሓወይ ፍፁም ዝብሎ ዝነበረ ሰባት ሲ ዋላ ሰላም ምብህሃል ማለት ተረሓሒቖም እዮም እቶም ተቃወምቲ ንባዕሎም፣ እቶም ቀደም ብሓንሳብ ዝቃለሱ ዝነበሩ። እዛ ናይ ትግራይ ካብ ትጅምር ማለት ትረኽቦም ዝነበርካ መዓልታዊ ብቴሌፎን ድዩ ብገለ ጎዲሉ ኣሎ። ኣነ ዝሪኦ ዘለኹ እየ፣ ኣባይ እውን ዝረአ ዘሎ ማለት እዩ። ምሳና ዝቃለሱ ዝነበሩ ተቃለስትና፣ መባልዕትና፣ መሳትይትና መዓልታዊ ንደዋወል ስለ ዝነበርና ኣብ ርእይቶ ብዛዕባ ናይ ትግራይ ጥራሕ ስለ ዝተፈለና ኣብኡ ክስታይ ጎዲሉ ኣሎ ማለት እዩ። ዘይምትእምማን ከዓ ተፈጢሩ። ሕጂ እቲ ቀንዲ ሽግር ከዓ እንታይ እዩ? ምስቲ ምሳኻ ዘይርዕም፣ ምስቲ ንስኻ ኣተሓሳስባኻ ዘይርዕም። ሕጂ እቶም ብፍላይ ማለት ህዝቢ ትግራይ ሲ ካብ ቀደም ምስኡ ተቃሊስና ኢና። ታሪኻዊ ጭብጥታት ኣለና። ምስ ህዝቢ ትግራይ ተቃሊስና ዝኸሰርናዮ ኩናት የለን ካብ ዝብል ሓሳባት እንድዩ ንሱ ዝጭራሕ። ምክንያቱ ኣዲስ ኣበባ ብሓንሳብ ኣቲና ኢና። ፅቡቕ እዩ ንሱ። የስ፣ ንሱ ፅቡቕ እዩ ነይሩ፣ እቲ ልፍንቲ ነይሩ እዩ፣ ሰሪሑ እዩ ኣብቲ እዋኑ፣ ኣብቲ ግዜኡ ሰሪሑ እዩ። ኣብዛ ሕጂ ዘለናያ ግዜ ግን ዝተፈልየ ኮይኑ ይስምዓና። ኣነ እንተ ደኣ ዝኾነ ይኹን ልፍንቲ ንህዝቢ ኤርትራ ኣብ ሓደ ዘየምፅኦ እንተኮይኑ በታኒ ጥራሕ እዩ፣ ክብትነካ እዩ፣ ከስራሕካ ኣይክእልን እዩ። እዚኣ ሕጂ ትብትነላ ኣላ። ሕጂ እንታይ እያ ዝብል? ሓደ መጀመርያ እቲ ፖለቲካዊ ሓይሊ፣ እቶም ፖለቲካዊ ሓይልታት ካብ ውድባት ጀሚረ ሰልፍታት፣ ፖለቲካዊ ፕሮግራማቶም፣ እሱራት ናይ ፖለቲካዊ ፕሮግራማቶም እዮም ኮይኖም ዘለዉ ክሳብ እዛ ሰዓት እዚኣ። ምስ ሰናይ ይቕሬቱ ተቃለስቲ እዮም፣ ነኽብሮም ኢና፣ ዝኸፈልዎ ዋጋ ኣሎ። እታ ቀንዲ ንዓና ድሕሪት መሊሳትና ዘላ ከም ፖለቲካዊ ሓይሊ፣ ከም ተቃዋሚ ሓይሊ ግን እሱራት ናይ ፖለቲካዊ ፕሮግራምካ ትኸውን። ሓደ ናይ ፈደራል ዝብል፣ በቃ እታ ፈደራል ካብ ብሕጂ ኣፕላይ ክገብራ ዝጅምር፣ ካብ ብሕጂ ኣብ መስርሕ ከርእያ ዝጅምር እዋኑ ዘይኣኸለ ፈደራል ፅባሕ ንጎ እንዲ ዝኸውን፣ ኣብቲ ህዝቢ እንዲ ዝኸውን። ኣበይ ኢኻ ፈደራል ክትሰርሕ? ኣብ ስዊድን ኮፍ ኢልካ፣ ኣብ ኣውስትራልያ ኮፍ ኢልካ ድዩ ፈደራል ዝስራሕ? እቲ ሓደ ከዓ ምእኩል በቃ ሰንትራላይዝ ዝኾነ ዝብል ከዓ ከምኡ። ሕጂ ካብቲ እስሪ ቤት ናይቲ ፖለቲካዊ ውድባት፣ ካብቲ ፖለቲካዊ ፕሮግራማት ንውፃእ። ቀዳማይ ፀላኢ ዘለና እንተ ደኣ ህግደፍ ኣቐሚጥናዮ ሲ ንዕኡ ንምእላይ ጥራሕ ኢና ክንሓስብ ዘለና እምበር፣ ፅባሕ ንግሆ ንዕኡ ምስ ኣለና ሲ እዛ ኤርትራ ብኸመይ ክነመሓዳድራ ኢና እንተ ደኣ ኢልና ክንሓስብ ኮይንና፣ ኣብ ቅድሚ ፈረስ ሰረገላ ድዩ ዝበሃል፣ ወላ እቲ cart ቢፎር ዘ ሆርስ ማለት እዩ። ነቐምጥ ኣለና ማለት እዩ። ስለዚ እዚኣ ቀንዲ ነገር እያ። እዞም ፖለቲካ ውድባት እንተ ደኣ ዝቃለሱ ሃልዮም፣ ኩሉ ግዜ ንፅውዖ እዩ። እንተ ደኣ ተቃለስቲ ናይዚ ህዝቢ እንተ ደኣ ኮይኖም፣ እዚ ሕማም ናይዚ ህዝቢ እንተ ደኣ ንዕኡ ከቃልሉ፣ ንህዝቢ ኤርትራ ካብዚ ወሪድዎ ዘሎ ኣደራዕ ከውፅዎ እንተ ደኣ ኮይኖም፣ ካብ ፖለቲካዊ ፕሮግራማቶም የወንዝፍዎ። ቀዳመይቲ እያ እዚኣ። ነዚ ዘይገበረ ሓይሊ ክቃለስ ኣይክእልን እዩ። ንስኻ ፖለቲካዊ ፕሮግራማትካ ሒዝካ ውድብ ክንዲ ውድብ ክስቶ ክንዲዚ ሰለስተ ኣለዎ፣ ውድብ ክንዲ ክስቶ ክንዲዚ ኣርባዕተ ኣብ ሰድያታት እንተ ደኣ ትበኣስ ኮይንካ፣ ዋ፣ ከመይ እዩ እዚ ቃልሲ እዚ? ይርዳእካ ድዩ ዘሎ እቲ ህዝቢ ኣብ እንታይ ኩነታት ከም ዘሎ? እቲ ሃገር ኣብ እንታይ ኩነታት ከም ዘሎ? እዚ ሲ፣ እዛ ሕጂ ዘለናዮ እዋን ሲ ኤርትራ ብ1000 ዕጡቕ ሰራዊት ሓራ ትኸውን እያ ዘላትና ኤርትራ ሕጂ። ኣበይ ኣሎ ሰራዊት? ትግራይ እንድዩ ዘሎ። ነፃ እዩ ዘሎ ኤርትራ ሕጂ። ነፃ። ኤርትራ ሲ ንፈልጣ ተዓድና እንድያ። ንፈልጦ እንዲና። ክንደይ ወተሃደር ኣሎ ኣብቲ ውሽጢ። ንፈልጦ ኢና። መዓልታዊ ንድውል እኮ ኢና። ወላ ሓንቲ የለን። ብ1000 ዕጡቕ ሲ ኣስመራ ትእቶ ምኽኣለት ነይራ ኣብዛ ሰዓት እዚኣ። ኮፍ ኢልካ ናይ ዘረባ ጥራሕ ክንኸውን ኣለና። ናይ ኣክት፣ ኣብ ተግባር፣ ኣብ ኣክሽን እንተሰጊርና፣ ብኡ ጥራሕ እዩ እቲ ሽግርና ክፍታሕ ዝኽእል። ብዙሕ ዓርሞሸሽ ሰራዊት እውን ኣየድልየካን እዩ። ኣበይ ኣሎ ማለት እዚ? ንሕና እዚ ሰራዊት ኣብ ምስ ህግደፍ ዘሎ ኩሉ ጸላኢና ኣይኮነን። ባይዘወይ፣ ቢተወደድ ኣብርሃ ካብዚ ሰራዊት እዚ ዝተወልደ እዩ። ኣብኡ ዝተኾስኪሱ ዝዓበየ እዩ። ቢተወደድ ኣብርሃ እንታይ ከም ዝበለ ኩላና ንፈልጥ። ሰብ ጥራሕ ፍራሕ፣ ኣምላኽ ጥራሕ ፍራሕ፣ ሰብ ኣይትፍራሕ፣ ሕግን ፈጣርን ፍራሕ። ኣብ ኣስመራ ኮፍ ኢሉ ከምኡ ዝበለ ጅግና እዩ ካብ ሰራዊት። ወዲ ዓሊ ወዲ እዚ ሰራዊት እዩ። ንዓና ኤርትራውያን እኮ እዮም፣ ንዓና እዮም ዝመስሉ እኮ እዮም፣ ካብዚ ህዝቢ እኮ እዮም። ሰለስተ ጉጅለ ፍሉጣት ጉጅለታት ኣብቲ ፖለቲካዊ ጸፍሒ ላዕሊ ኮፍ ኢሎም ንዕኦም ዝዝውሮም ብሰንክኦም ብምልኦም ጸላእቲ ክንቆጽሮም ብምልኦም ሰረቕቲ፣ ቀጠፍቲ፣ ዓመጽቲ እንዳበልናዮም ለውጢ ከምጽኡልና ንጽበ እንተሊና ሽግር እዩ። ለውጢ ኸኣ ብተቃውሞ ደንበ በይኑ ይኮነን ዝመጽእ። ብውሽጢ እንተዘይተታሒዙ፣ እዚ ስርዓት እዚ ብውሽጢ እንተዘይኣቲናዮ፣ ኣብኡ ክንውድብ እንተዘይክኢልና፣ ታንክታትን ብሬናትን ሒዝና፣ ኩናት ወሊዕና ኣንጻር ናይ ስርዓት እዚ ዝዕወት ኩናት ከም ዘየሎ ኣነ ብኸምኡ እየ ዝግምግሞ። ስለዚ፣ ኣብ ክስታይ ንመለስ። ንሕናሲ እታ ንገብራ ዘለና ሕጂ እንታይ እያ? ጸላኢና ህግደፍ እዩ። ፖለቲካዊ ፕሮግራማትና ነወንዝፍ። ኩላትና ነዚ ስርዓት እዚ ንምእላይ እምንና ጸጸርና ንደርቢ። ሰፊሕ ሃገራዊ ግንባር ንስራሕ እያ እታ ነገር። ኣብ መወዳእትኡ ማለት ሰፊሕ ሃገራዊ ግንባር፣ ብኩሉ እንትናቱ፣ ብውልቀ ሰባት፣ ብውድባት፣ ብሲቪካዊ ማሕበራት፣ ሰባት ሰለስተ ጥራሕ ሓሳባት ጥራሕ ዝሒዙ፣ ቀዳማይ ጸላኢኦም ህግደፍ፣ ጽባሕ ንግሆ ኣብታ ትመጽእ ዘላ ኤርትራ ፖለቲካዊ ፕሮግራማቶም ብናጻ ኣብ ህዝቢ ክሸጡ ከም ምዃኖም፣ ሕጊ ዝሰፈና ዓዲ ኤርትራ እውን ንምስራሕ ዝኣምን እንተ ደኣ ኣብኡ እንተ ደኣ ክንርዕም ክኢልና ቀላል እያ። ኣነ እብለካ ኣለኹ፣ መምህር ቃንተወይስ ትብለኒ ነርካ፣ ኣብ ኤርትራ ዝተረፈ የለን። ዝተረፈ የለን፣ ኦፍ ኮርስ ዝተረፈ የለን። ሕጂ መን እዩ፣ ካበይ ክመጽእ? ንሕና እንዲና እቶም ህዝቢ። መምህር ዘርኡ ክንደይ ትፈልጥ ካብ ስድራኻ? ኣበይ ኣለዉ? ኣነ ክንደይ ይፈልጥ ካብ ንሳ እኳ እታ ኤርትራ። ካልእ ኤርትራ እኳ የለን። ስለዚ ብኡ መጠን ጥራሕ እንተ ደኣ ክስታይ ጌርናዮ፣ ካብዚ ሕጂ ዘለናዮ እዋን ዝምችእ ለውጢ ክነምጽእ ወላ ሓደ የለን። የለን፣ ኣይመጸናን እዩ። ስርዓት ህግደፍ ካብ ኢትዮጵያ መጺኡ፣ ምናልባት ሕጂ እታ ኢትዮጵያ ንምእታዋ ንባዕለን ንዓና ከም ተቃወምቲ ኣብኡ ኣትዩ ሓይሉ ተዳኺሙ፣ ንዓና እዚኣ ኣድቫንተጅ እያ። ንጥቀመላ ዶ ንኽእል? ኣብቲ ውሽጢ ኤርትራ ኢትዮጵያ ዝገብሮ ዘሎ ዝኾነ ይኹን እቲ ንሕና ንሰምዖ ዘለና ከምኡ ዝገብር እንተ ደኣ ሃልዩ፣ ንሱ ኩኑን እዩ። ንዓና ከም ረብሓ እየ ዝብል ዘለኹ ሕጂ። ፋሕ ምባሉ፣ ኣብ ውሽጢ ኣትዩ ኣሮሞ ምብጻሑ ንባዕሉ ክንዲ ምንታይ ንዕቀት ኣባና እዩ ዘለዎ። በዚኣስ ዝኣትወኒ ነገር የለን። ብድሕረይሲ ዋላ ሓንቲ ዝመጸኒ የለን። ቅሱን እየ። እዞም ተቃወምቲ ዝገብርዎ የለን ስለ ዝበለ ጥራሕ እዩ ውሽጢ ኢትዮጵያ ዝኸይድ ዘሎ። ስለዚ ካብ ዘረባ ናብ ኣክሽን ንኺድ። ሰባት በቃ ንወድብ፣ ኣበይ ኣሎ እቲ ቀደም ዝነበረ? ነዚ ህዝቢ ዘሳቅዮ ዘለዉ ሲ ቁንጣሮ እኮ እዮም፣ ብኣፃብዕ ዝቁፀሩ እኮ እዮም። እቲ ካሊእ ጭዋ ኤርትራዊ እዩ። እቲ ካሊእ እቲ ኩሉ ናይ ደቀባት ናቲ ክብርታት፣ ናይቲ ኤርትራዊ ክብርታት ዘለዎ ኤርትራዊ እዩ። ንዓና ዝመስሉ እዮም እቶም ካልኦት። ኣነ ነይረ፣ ማለት ሲ ኣብ ሳዋ ነይረ፣ ምስቲ ስርዓት ተዓሊመ ነይረ። ኣብቲ ታዕሊም ክህሉ ከለኹ ግን እቲ ናተይ ኤርትራዊ ክብርታት ሲ ኣይጠፍኣንን ነይሩ። ምክንያቱ ኣብቲ ሕብረተሰብ ኢኻ ዘለኻ። ስለዚ እንታይ ንምባል እየ፣ ኣሎ ሕጂ እውን ብዙሓት እዮም ንዓና ዝመስሉ፣ ብዙሓት እዮም ልክዕ ከምቲ ንሕና ንሓስቦ ዝሓስቡ። ጥራሕ ሓገዝ ከመይ ጌርና ንብፃሓዮም እዩ ዘሎ ሕቶ። ዝኾነ ይኹን ኣብ ናይ ደንበ ተቃውሞ ሲ ኣብ ኣኼባታት ጥራሕ ትውዳእ። ኣኼባ፣ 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 ኣኼባ። ያ ኸ እዚ ስርዓት እዚ እንታይ ምዃኑ ዘይፈልጥ ኤርትራዊ የለን። ሕጂ ብዛዕባ ስርዓት በቃ ትምህርቲ ከማን ኣየድልየናን እዩ። እኹል እንትርፉን ኣለና። እዚ ስርዓት እዚ እቲ መንእሰይ ኣብቲ ውሽጢ ኤርትራ ዝነበረ ብኣካል ዝፈልጦ እዩ። እቶም ተቓለስቲ ተጋደልቲ ምስኡ ተጠማጢምኩም ቀደም ብዙሕ ትፋለጡ ኢኹም። ካባኹም ንላዕሊ ዝፈልጦ የለን። ስለዚ ማንም ነዚ ስርዓት እዚ ዝኾነ ይኹን ኤርትራዊ ክገልጾ ዝኽእል ወላ ሓደ የለን። ፍሉጥ እዩ በቃ። ብዛዕባኡ ግዜ ይነጥፍእ። ከመይ ጌርና ንእለዮ ጥራሕ በል። ኣብዛ ሰዓት፣ ኣብዛ ክንደይ ሰዓት እዚኣ ሕጂ ከመይ ጌርና ንእለዮ ኢልና ስትራቴጂታት እንተነውፅእ ነርና፣ ሓሳባት ኣብኡ ንለዋወጥ እንተ ነርና፣ ምናልባት ብሓደ ምወፃና። እቲ ኤርትራዊ ባህሊ ግን ከምኡ ይኮነን ዘሎ። ብዘረባ ዝኸይድ የለን። ኣክሽን የድልየካ፣ ኣክሽን። ሓሳብ ድሕሪኡ ኣክሽን ክመፅእ ኣለዎ። ትሓስብ፣ ምስ ሓሰብካ ከዓ ኣብ ተግባር ትኸይድ። እዚኦ ኣበይ ኣለዉ እቶም ኮማንዶ ቀደም ጀነራላት ናይ ኢትዮጵያ ኣብ ባራት ኣትዮም ዝቐትሉ ዝነበሩ? ዓርሞሸሽ ሰራዊት ድዩ ዘድልየና ከምኡ ንገብር? ኣየድልየካን እዩ። ውዳበ እዩ ዘድልየካ። ንፁር ዕላማ እዩ ዘድልየካ። ፀላኢኻ ምፍላጥ እዩ ዘድልየካ። ኣብ ከረንሲ እቶም ንዓና ዘሳቅዩ ዝነበሩ ንፈልጦም፣ ምሳና ኮፍ ኢሎም ሻሂ ሰትዩ ነይሮም። ቀሊል ክትረኽቦም፣ ቀሊል። ደቂ እቲ ህዝቢ እዮም፣ ምስቲ ህዝቢ ኣለዉ። ኣበዮም ክሃድሙ፣ ኣበዮም ክኸዱ? ስለዚ እንታይ ንምባል እየ፣ ካብ ጓል መገዲ ንውፃእ። ኣነ ከዓ ዓቢ ሓላፍነት ዝህቦ ንፖለቲካ ውድባት እዩ። ናይ ባይቶ ንዘይ ባይቶ ዘለዉ ብምልኦም እዚ ፅላላት ገይሮሞ ዘለዉ እሱራት ናይቲ ፖለቲካዊ ፕሮግራማት ኮይኖም ኣብኡ ባይቶ ፈጢሮም ወይ ድማ ክዳን ፈጢሮም ወይ ድማ ካልእ ፅላል ፈጢሮም እንታይ እዮም ዝገብሩ ዘለዉ ክሳብ እዚኣ ሰዓት እዚኣ? ናቶም ፖለቲካዊ ፕሮግራማት ኣብቲ ውሽጢ ንሳቶም ዘለውዎ ሓይሊ ከመይ ገይሮም የሰፋፍሕዎ ንዑ ንምስፋሕ። ንስኻ ናይ ፈደራላዊ ውድብ እንተ ደኣ ኮይንካ ናይ ፈደራል ክተስፍሕ ትደሊ ኣብኡ። በቃ ሰባት ኣብኡ ትእክብ፣ ሰድያታት ትመቓቐል ኣብኡ። ግደፉ፣ ንግደፎ። እዚ እንታይ ክጠቕመና ንዓና? ንሱ ይኮነን ህዝቢ ኤርትራ ዘድልዮ ሕጂ። ብኸመይ ይምራሕ ህዝቢ ኤርትራ ፅባሕ ይፈልጥ። ኣየድልየንን እዩ እዚ ኩሉ ንስኻ ጌርካዮ ዘለኻ እንተ ኢልካ እንታይ ኢኻ ክትገብር? እዚ ኩሉ ፖለቲካዊ ፕሮግራማት ንስኻትኩም ጌርኩሞ ዘለኹም ዕጭምቢ እንተ ኢሎምና ኸ እንታይ ዲና ክንብል? ስለዚ ኣነ ዝብል ዘለኹ ፀላኢና ሓደ ህግደፍ፣ ፖለቲካዊ ፕሮግራማትና ንወንዝፍ፣ ንለውጢ ንስራሕ፣ ንእለዮ፣ ንሱ እዩ እቲ ፀላኢ። ኣብ ከምኡ እንተሪዒምና ጥራሕ ኢና ብሓንሳብ ክስታይ ክንገብር ንኽእል ክብለካ ይደሊ መምህር። ይቐንየለይ፣ ኣብዚሐ እንተኮይነ ከዓ ኣይተሓዙለይ። ኖ፣ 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 ፅቡቕ ኢኻ ተዛሪብካ ሰላሕ። ሓደ 20 ደቂቕ ኣለና። ሶ ኣብዚ ክዕለል ዝፀንሐ ተመርኩሱ ክሕተት ወይ ከዓ ተወሳኺ ርእይቶታት እትብልዎ እናቐረብኩም ግዜና ክሳዕ ዝውዳእ ክንፀንሕ ንኽእል ኢና። I think ዕቑባይ ስእሉ ገዲፉልና እዩ ከይዱ መስለኒ። ትመስል ዘለዋ። ከምኣ ትመስል ዘላ ብዙሕ ግዜ ክሪኦ ፈቲነ ሲ። ኢሉ ገዲፉ ከይዱ ኣሎ። ማሕሙድ እውን፣ ማሕሙድ ከምኡ እዩ ኩሉ ግዜ። ናለ ዕቑባይ መፂ ኣሎ ኣሎ። ኣነ እዛ ስእሊ ዘይፈትዋ እንድየ ኮይነ። I think ንምስማዕ ፅቡቕቲ እያ፣ እንተ ደኣ ከምኣ ጌርካያ ክትሰምዕ ፅቡቕቲ እያ። ብዝኾነ I think ሳልሕ ክብሎ ይኹን ዋላ ተወሳኺ ዳርጋ ብዙሕ ስለዘይነበረ ብዙሕ ክንዛረብ ኣይደለናን። ግን ብሕፅር ዝበለ ሓንቲ ደጋጊሞም ዝበልዋ እታ ልዕላውነት እንታይ ኮይኑ ይቆራረፅ ኣሎ ድምፅኻ? ነገር ይቋረፅ ኣሎ። እወ፣ መቓልሕ ይህብ ይቆራረፅ ከዓ። ምናልባት እታ ቪድዮ ኣጥፋያ ዕቑባይ። እስከ ጥፋያ እታ ቪድዮ። ካብ ቪድዮ እኳ ኣይመስለንን። ሕጂ ኸ? ሕጂ ኸ? ስማዕ ኣሎ? ሕጂ ፅቡቕ ኣሎ። ስማዕ ኣሎ። እቲ ብመሰረቱ እቲ ዝሓለፈ መግለፂ ዝነበረ ብሳልሕ ይኹን ዋላ ብፍፁም እውን እቲ ብዙሕ ተወሳኺ ነገር ስለ ዘይነበሮ ኣብ ልዕሲ ብዙሕ ተደጋጋሚ ምዝራብ ብዙሕ ኣገዳስነት የብሉን። ግን እቲ መሰረታዊ ነገራት ገልፅዎን ዝፀንሑ፣ እቲ ልዕላውነት ኤርትራ ሲ ዋላ ሓንቲ ነገር ዘየጠራጥር እዩ። ወላ እቲ ክበሃል ፀንሐ ምስ ትግራይ ኮይና ዶ ምስ ኮይና ዶ ሓደ ኮይና ዶ ገለ ዝብል ብዙሕ ነገራት ብዘረባ ምድጋሙ ትርጉም የብሉን። ግን ኣነ ብኡ ዝጠራጠር ዝበሃል ነገር የብለይን። ምክንያቱ ገሊኦም ካብ ፅልኢ ናይ ህግደፍ ተላዒሎም እዮም እቲ ምስ ትግራይ ሓደ ኢና ዶ ምስ ትግራይ ኮይና ዶ ገለ ዝብል ፖለቲካሊ ኣምር ዘለዎ ነገር እውን ኣይኮነን። መብዛሕትኦም ካብ ፅልኢ ናይ ጃጉምባር ወይ ከዓ ናይ ህግደፍ ተበጊሶም እቲ ህግደፍ ክድምሰስ ስለ ዝደልይዎ፣ ስለዚ ካብኡ ዝተበገሰ እዩ። ገለ ዋላ ኣለዎም ገለሃት ገለሃት ገለ ዝብሉ ከምኡ ካብ ፅልኢ ወያነ፣ ምክንያቱ ትግራይ ከሎ ከምታ ዝብሉ እውን ኣሎ። እዚ እውን ካብታት ዝተበገሰ ኣሎ። ገለ ብመደብ ዕላማ ዘለዎም ከምኡታት ተበጊሶም ዝብገሱ እውን ኣለዉ። ግን ዘይሩ ዘይሩ ኤርትራ ድሕሪ ካልኣይ ውግእ ዓለም ሲ ድሕሪ ጥልያን ምስ ምኒልክ ኮይኑ ዶብ ኤርትራ ምስ ተመቕለ ኩለንተን ሃገራት ኣፍሪቃ ዝበሃላ ይኹን ዝመቐሉ ግዜ ስለ ዝኾነ ካብቲ ዶባት ናይ ሃገራት ተመስረተሉ ግዜ ንደሓር ሃገር እያ እታ ኤርትራ፣ ዋላ እታ ኢትዮጵያ፣ ዋላ እታ ኬንያ፣ ዋላ እታ ኡጋንዳ፣ ወሬቨር ኩለን። ስለዚ ሃገራት ስለ ዝኾና ካብቲ ግዜ ተትሒዘን ክቕየራሉ ዝኽእላ መንገዲ ዋላ ሓንቲ ነገር የለን። ብዓመፅ ብሓይሊ ክግበር ይከኣል እንድዩ፣ ተገይሩ ከዓ ቅድሚ ሕጂ። ምናልባት እውን ኣብይን ኢሳያስን ብሓይሊ ዝኾነ ስምምዕ ገይሮም ገለ መሳርሒ ዝነበረ ዕንወትን ውድቀትን ከብፅሕ ይኽእል ዳ ኣብቲ ህዝቢ ኤርትራ እምበር ኤርትራ ተደምሲሳ ናብ ኢትዮጵያ ትኸደሉ ምክንያት ግን ሕጂ ክህሉ ይኽእልን እዩ። ኣንለስ ካሊእ ህዝብታት ተሰማሚዑ ክገብሮ ዝኽእል ነገራት ካሊእ ዓይነት ነገራት ክመፅእ ዘይክኢሉ ብሓይሊ ክኾነ ይኽእልን። ግን ኣብይን ኢሳያስን ተሰማሚዖም ግን ወላ ዓሰብ ድዮም ሂቦም ወላ ገለ ድዮም ገለ ዝኾነ ስምዑ ፌደሬሽን ኮንፌደሬሽን ገለ ክገብሩ ይኽእሉ እዮም። ናይ ሓይሊ ስጉምቲ ክወስዱ ይኽእሉ እዮም። ናይ ዓመፅ ስጉምቲ ክወስዱ ግን ብዝኾነ መልክዕ ግን ክኾን ኣይኽእልን እዩ። ምናልባት ከም ዝሓለፈ ግዜ ከዓ ቃልሲ ክወስደና ይኸውን፣ መስዋእቲ ክወስደና ይኸውን ይኽእል እዩ። ዘይኮነ ግን ስለዚ ሲ እቲ ሓደ ኢና ሓደ ኢና ገለ ገለ ዝብል ባህላታት ሓደ እንተንኾን ደኣ ከመይ ጌርና ክልተ ኮይንና? ምልስ እኮ እዩ። ክልተ ኩናት ኣለና፣ ክልተ ክልተ ኢና። ስለዚ ብዙ ዘጠራጥር ገለ የለን። ግን ከማት ክመፀና ይኽእል እወ፣ ሓደጋታት ክወፁ ይኽእል እወ። ብዝኾነ ኤርትራ ግን ሕጂ ክግምጠል ዝኽእል ኣብዚ ኩልና ክንሰማማዕ ኣለና። እቶም መብዛሕትኦም ኣብዚ ጉዳይ እዚ ስቕ ኢሎም ክዕንድሩ ዘሎ ግን ካብ ፅልእታትን ካብ ዜሮ ተበግሶታትን ካብ ሕርቃናትን ካብ ቀቢፀ ተስፋታትን ተበገሰ ነገራት እዩ። ስለዚ እቲ ናይ ኣግኣዝያን ዝብልዎ ባህላ እውን እንተሃለወ ቀደም ደኣ እሞ መኣስ ትግራይን ኤርትራን ጥራሕ መኣስ ኮይንና ሓደ ኣፍሪቃ ሙሉእ ነይሩ፣ ዓለም ሙሉእ ነይሩ፣ ሃገር ዝበሃል እኮ ኣይነበረን። ስለዚ ቀደም ከምዚ ነርና፣ ከም ታሪክና ከምዚ እሞ ዋላ ምስ ሱዳን ዋላ ምስ ኢትዮጵያ ምስ ኬንያ ዋላ ሓደ ክነብር ይኽእል እኮ እዩ። ካበይ ኢና መፂና፣ ከም መፂና ነዊሕ ሂስትሪ እንተ ደኣ ከይድካ ትካል። ስለዚ ናይ 2000 3000 ዓመታት ታሪኻት እንዳምፃእካ ሓደ ኢና ዝበሃለሉ ነገር ትርጉም ዘይብሉ ነገር እዩ። ሃገራት ድሕሪ ምዃነን ግን ሃገር ሃገር ኢና። ስለዚ ኤርትራ ሃገርና ልዕላውነት ወላ ሓንቲ ክህሉ እዚኣ ሓንቲ ነገር። ካልኣይ ክግበር ዘለዎ ነገር ተኻልኣይ ርእሲ ዝነበረ ነጥቢ ማለት እዩ። ኣብዚ ሕጂ እዋን ጉዳይና ንግበር፣ ሃገርና ንግበር፣ ብዛዕባ ጉዳይና ንኺድ ገለ ዝብል ባህላ ንግበር ከዓ ልክዕ እዩ። ግን ሰራሁ ነገር ዝኽእል ከመይ ገርና ኢና እሞ ክንገብር ክንሰማማዕ ኣለና። ክንሰማማዕ እንተኮይና ካብ ሓደ ነጥቢ መፅእ ኣለና። እዚ ኩሉ ተቃውሞ ዶ፣ ሲቪክ ሶሳይቲ ዶ፣ ኣክል ዶ፣ ገለ ዶ ገለ ዝበሃል ዘሎ ነገር ኣብ ሓደ ከይጠርነፈ ሓደ መኣዲ ከይሓዘ ወላ ሓንቲ ክግበር ዝኽእል ነገር የለን። ስለዚ እቲ ክኾን ዝኽእል ነገር እንታይ እዩ? ብምሉኡ እቲ ዝበሃል ኣካል ብዙሕ ሓደ ኣብ ሓንቲ ነጥቢ ክንሰማማዕ ክንክእል ኣለና። እቲ ካሊእ ንኣሽቱ ነገራት ክፈላለ ዝኽእል ነገር ዘሎ ነገር እንተሃልዩ ኮይኑ ቀሲና ንፈትሖ። ሕጂ ግን ኣብዚ ስርዓት ናይ ምልጋስ ኣብ ሓደ ነጥቢ ክንመፅእ ኣለና። እዚ ከዓ 30 ዓመት ተዘሪብሉ እዩ፣ ተዘሪብሉ ማለት ኣይኮነን። ተዘሪብሉ እሞ ፈሽሉ እዩ እሞ ብኦ ገለ ክበሃል እዩ። ስለዚ ሕጂ ኸ ናብኡ ዕዮና ንግበር። እቲ ካሊእ ቆጠባ ትርጉም ኣይኮነን። ንሱ ተዛሪብና ሲ ኩሉ ፈራሲ እዩ። እቲ ካሊእ ዝበሃል ዘሎ ፀገማት ክኾነ ይኽእልን እዩ። ፀገም ዘሎ ግን እቲ መሰረታዊ ነገር ተቃወምቲ ዝበሃል ህዝቢ ኣብ ሓደ መሰረታዊ ዝኾነ ሓደ ነጥቢ ክበፅሕ ክንክእል ኣለና። ንሱ ተዘይገርና ከዓ ዋላ እቲ ንዛረብ ዘለና እውን ትርጉም ክህልዎ ይኽእልን እዩ ማለት እዩ። ስለዚ ኣብዛ ሕፅር ከብላ እዚ ሕጂ ዛርብ ነገራት ኣሎ። እዚ ናይ ደገ መንግስቲ ዝበሃል ነገራት ዋላ ኣሎ፣ ውድብ ንበሎ፣ ባይቶ ገለ ንበሎ፣ ኣብ ሓደ ጥርኑፍ ዝኾነ ናይ ተቃውሞ ክንጥርነፍ ተዘይክኢልና ዋላ ሓንቲ ነገር ክግበር ዝኽእል ነገር የለን። እዚ ኣብኡ እዩ ክስራሕ ዘለዎ ሕጂ እውን። ስለዚ የቐንየለይ። ኦኬ፣ የቐንየልና ከዓ ያዕቁባይ። 10 ደቂቕ ኣለዋና። ስለ ዝኾነ ኣብ ውሽጢ እዘን 10 ደቃይቕ ክቐርብ ዝኽእል ሕፅር ዝበለ ናብ መዛዘሚ ዝወስደና ርእይቶ እንተልዩኩም። ኣነ ሓበሬታ ኣላትኒ ንሳልሕ ዝያዳ ክስታይ ክገብሮ ዝደሊ ዘሎ። ፅቡቕ። እታ ሓበሬታ እንታይ እያ? ንኣብነት ኤርትራውያን በዓል መለስ ዜናዊ ካብ ኣዲስ ኣበባ፣ ካብ ኢትዮጵያ ብፍላይ ካብ ኣዲስ ኣበባ ብዙሓት ዝሰጎጉሉ ግዜ ነይሩ። ነዛ ስጉምቲ እዚኣ ክወስዱ ኣብ ዝሓሰቡላ ግዜ ኣብ መቐለ ኣኼባ ገይሮም ካብቲ ህግደፍ ሰለስተ ኣባላት ኣብቲ ኣኼባ ተኻፊሎም ነይሮም። ኣስማቶም እንተዘይፀዋዕኩልካ ፅውዖም ክእል እየ፣ ግን ደሓን ሰለስተ ሰብ ተኻፊሎም ነይሮም። ሕጂ ንሕና እዚ እንተ ደኣ እዚ ናትና ሓይሊ እቲ ህወሓት ማለት እዩ ክገዝእ ኮይኑ ኣብ ኢትዮጵያ ኣብ ኣዲስ ኣበባ ክጣየስ ኣለዎ ትብል ኣርእስቲ እያ ተላዒላ ሽዑ። ንኸነጣይሶ እንታይ ክንገብር? ትግራዋይ ኣብ ኣዲስ ኣበባ ኣብ ሸዋ ንክጣየስ እንታይ ክንገብር ኣለና ኢሎም ኣብ ዘካየድዎ ክትዕ እምበኣር ነቶም ደቂ ግሪኽን ደቂ ቱርክን ንስጎጎም ትብል ርእይቶ ቀሪባ ምስ ተኻትዑላ ኣብ መጨረሽታ እንታይ ኢሎም? እዚኦም ወፃእተኛታት ስለ ዝኾኑ ብዩናይትድ ኔሽን ይኹን ወይ ብካልኦት ኦርጋናይዜሽንስ ክንክሰስ ንኽእል ኢና። ኦኬ፣ ንግደፎም እምበኣር። ዳሕራይ ናብ ጥልያንን ካልኦት ጸዓዱን ምስ ኣተው ድማኒ ከምኡ ዝዓይነቱ ርእይቶ ቀሪቦም። ኣብ መጨረሽታ ግን እንታይ ኢሎም? እቲ ኤርትራዊ ኣብ ኣዲስ ኣበባ ብዙሕ ትካላትን ብዙሕ ገንዘብን ዘለዎ ስለ ዝኾነ እሞ እታ ሃገር ከዓ ነፃ ወፂኣ ስለ ዘላ ነቲ ኤርትራዊ ኣፋኒና ነቲ ትግራዋይ ዘይነጣይሶ ምስ በሉ ኣብ መደምደምታ ኣይበፅሑን። ግን እንታይ ኢሎም? ምልክት ሕቶ ጌርና ዘይንገድፋ ኢሎም ተፈላለዩ። ሕጂ እንታይ እዛ ሓበሬታ ዝበኩም ዘለኹ ኣነ እቲ መንግስቲ ናይ ኤርትራ እዚ ስጉምቲ እዚ ክውሰድ ምዃኑ ይፈልጥ ነይሩ። ምክንያቱ ሰለስተ ኣባላት ካብቶም ዓበይቲ ሰበስልጣን ኣብኡ ነይሮም። እቲ ሓደ ካብኦም ብኡ ገይሩ ናብዚ ቶሮንቶ መፂኡ ኣብዚ እውን ምሳይ ተራኺቡ ነይሩ። መማህርተይ እዩ፣ መታዕቢተይ። ሕጂ እንታይ እየ ድብል ዘለኹ? ክትበልዖ ዝደለኻ ኣባጉምባሕሲ ዛግራ ክትብሎ ትኽእል ኢኻ፣ ክትበልዖ ስለ ዝደለኻ። ስለዚ እሱ ስለ ዝደለዮም ነዚ ህወሓት ዶ ገለ ዶ ገለ ዶ እንዳበሉ ነታ ነገር ዘተዓባብይዋ ዘለዉ እምበር ካብ ቀደም ይፋለጡ እዮም። ካብ ቀደም ይፋለጡ እዮም። ሕጂ እውን ኣብ ኤርትራ ምናልባሽ እታ ዓንተወይ ዝበልካያ ከይትለዓል ፈሪሆም ይኾኑ እዚ ሕጂ ክገፉ ድፍትንዎ ዘለዉ። ወተሃደራት የብሉን እቲ ዓዲ እሞ ዘይንኸይድ ዘይነለዓዕሎ ከይብሉ ይኾኑ። እንተዘይኮነ ንሕና ብዛዕባ ትግራይ ደዛርብ የብልናን፣ ብዛዕባ ኢትዮጵያ ደዛርብ የብልናን። ብዛዕባ ጉዳይና ኢና ክንዛረብ ዘለና፣ ብዛዕባ ጉዳይና። እታ ዶብ ድማ እታ ዝበልካያ እሳ እያ መወዳእታ ነይራ። ዝወሰድኩምልና መሬት እዩ ነይሩ፣ ወሲድናዮ ኣለና መሬትና ኢሎም ኣብኣ ሱቕ ክዕስክሩ ነይርዎም። ድሕሪ ናይ ብሓቂ ድፈትዉና ኮይኖም ንዓይ ንዓኻ ንኩላህና ድፈትዉና ተኮይኖም ግን ኣይገበሩን። እዚ ኩሉ ዝገብርዎ ዘለዉ እንታይ እዩ? ነቲ ህዝቢ ሱቕ ኢልካ በቃ ክደቋቁስዎ ደቋቁስዎ። ንዓና ድማ ከም ምንታይ ፈሊጦምና ኣለዉ? ዘይንገብር ምዃንና ፈሊጦምና። ክንድዚ ዝኣክል ሰራዊት ንኢትዮጵያ ስጊሩ ኣብ ኤርትራ ሰራዊት ዘይብሉ መንግስቲ ከትርፍ ከሎ ንዕቀት ናትና ስለ ዘለዎ ጥራይ። ስለዚ ኩላህና ኣብተን ዘለዋ ምንቅስቃሳት ኣቲና እዚ መግለፂ እዚ ንሃብ፣ እዚ መግለፂ እዚ ንሃብ። ክንወፅእ እውን ንኽእል ኢና። ንኣብነት ኣነ ጋንታ መሪሐ ክወፅእ ክእል እያ፣ ግን ጋንታ ደሊ ኣለኹ። መምህር እውን ሓይሊ ሒዙ ክወፅእ ክእል ይኸውን፣ ግን እንታይ ደሊ ኣሎ? ሓይሊ ደሊ ኣሎ። ስለዚ ናይ ምስላፍ እምነት ከነስፍር ኣለና ኣብቶም ህፃናት፣ ኣብቶም ሕጂ ሓደሽቲ ዝመፁ ነዚ መንግስቲ ዝፈልጥዎ ፅቡቅ ገይሮም ናይ ምስላፍ ብረት ናይ ምልዓል። ምክንያቱ ኩሉ ተፈቲኑ እንድዩ ኣይተኻእለን። ተሪፋ ዘላ ከምዛ ዝበልካያ ከዓ ክልተ ወይ ሰለስተ ኮይና ጥራይ እንድግበራ እምበር ካብኡ ንላዕሊ ዝግበር እውን የለን። እዚ እዚኣ እታ ሓበሬታይ ግን እታ ማለሊት ኣኼባ ገይራ ሲ ንኤርትራውያን ክትሰጉ መደብ ዕዮ ኣውፂኣ ከም ዝነበረት እቲ መንግስቲ ይፈልጥ ነይሩ። መንግስቲ ናይ ኤርትራ ይፈልጥ ነይሩ። እዚኣ ፅብቕቲ ሓበሬታ እያ። ክሳዕ ክንደይ ኢድን ጓንትን ኮይኖም ይሰርሑ ነይሮም። እቲ ህዝቢ ከዓ ኩሉ ግዜ ጥቑዕ ምንባሩ እዩ ዘርእየና። ኣብ ዝመፅእ ምስ ካሊእ ምትሓዝ ከነቕርቦ ንኽእል ኢና። ሰራሕ ኣብ ውሽጢ 5 ደቂቕ መዛዘሚ ክትብሎ ትኽእል ንህዝቢ ይኹን ንተሳታፊ እንተሎካ። ኦኬ፣ የቐንየለይ ፍጹም፣ የቐንየለይ። ከምኡ ነቑባይ ከይዲ ይመስለኒ። የ ኣብ መወዳእታ እንታይ ንምባል እዩ፣ ሓደ ንሕና ዝኾነ ይኹን ንጸልኦ ህዝቢ የለን። ብፍላይ ጎረባብቲ ህዝብና፣ ህዝቢ ሱዳን ብዙሕ ዝእውደና እዩ። እንተ ደኣ ሰብሲ ማለት ኣምልኾት ናይ ሰብ ዝፍቀድ እንተ ዝህሉሲ ንሱዳናውያን መምለኽና ነርና ብዘይ ቀልዓለም፣ ብምሉእ ማለት ሲ። ካልኣይቲ ሃገርና ነይራ ሱዳን። ካልኣይቲ ሃገርና ነይራ። እዚ ማለት ግን ሱዳናውያን ኮይንና ማለት ኣይኮነን። እዚ ማለት ሃገራዊ ረብሓታትና ኣብ ምልክት ሕቶ ነእትዎ ማለት ኣይኮነን። እዚ ማለት 34 ሚእታዊት ናይ ህዝቢ ኤርትራ ትግረ ስለ ዝዛረብ ንሕናን ሱዳናውያንን ሓደ እዩ መጻኢና ክንብል ጌጋ እዩ። ብመሰረቱ ክመቃቅለና ዝኽእል ኣተሓሳስባ ጥራሕ እዩ። ልክዕ እውን ከምኡ በቲ ናይ ደቡብ ዘለዉ ኣሕዋትና መላምንቲ ሓውና ተዛረብቲ ቋንቋና ንፈትዎም ጎረባብቲ እዮም። ማለት ሲ ከም ህዝቢ እየ ዝብለካ ዘለኹ። እቲ ፖለቲካዊ እቶም ኢሊትስ ገዲፍካ ሕጂ ምስ ህዝቢ ኩሉ ግዜ ዝምድናና ማንም ክቕይሮ ዘይኽእል እዩ። ማንም ሓይሊ መፂኡ ክቕይሮ ዘይኽእል እዩ። ምናልባት ርኢኹሞም ኢኹም። እቲኣ ትንፋስ ናይ ሰላም ምስ ተረኽበት ኣብይ መፂኡ በቃ ሰላም ጌርና ምስ በለሲ ኣነ ዝገርመኒ ሲ ማለት ሲ ኣብ ስልጣን ከሎ እቲ ተዛራባይ እቶም ህወሓት ኣብ ስልጣን ከለዉ እቶም ቋንቋና ዝዛረቡ ዘይገበርዎ ኣብይ መፂኡ ነቲ ህዝቢ ኣራኺብዎ። ህዝቢ ተራኺቡ ተሰዓዒሙ እንዳረኣይዎ ሲ እዋ እቲ ህዝቢ ርኢኹሞ እንዲኹም ተሰዓዒሙ ተረኻኺቡ ይብሉኻ። እሞ ንስኻ ኣበይ ነርካ? ንስኻ እንታይ ኮንካ ኢኻ ዘይገበርካዮ? 27 ዓመት ነዚ ህዝቢ ስለምንታይ ከምኡ ገይርካዮ? ስለምንታይ ዝነቋቆ ዝጠማመት ገይርካዮ ነርካ? ሕጂ ኣብ ምንታይ ንምምፃእ እዩ? ንሕና እቲ ኤርትራዊ ቃልሲ ኣብ ርእሱ ዝምርኮስ ቃልሲ ክኸውን ኣለዎ። መንጠሪ ባይታ ዶ መንፈሪ ገለ ዶ ዝበሃል ነገር ኣይሰርሕን እዩ። ምክንያቱ ርኢና ኢና፣ መንጠሪ ባይታ እንዳተባሃለ ኣብ ኢትዮጵያ ነርና፣ ኣብ ሱዳን ነርና፣ መሳርሕቲ ናይቶም ስርዓታት ጥራሕ ኢና ንኸውን ዘለና። እዚስ ብመሰረቱ እዛ ኤርትራ ሲ እዚ ጋሽ በርካ እኳ ክወስደና ይኽእል እዩ፣ ክወስደና ይኽእል እኳ እዩ። ኤርትራውያን እንዲና። እቲ ዴዲኬሽን ስለ ዘየለ እዩ። እቲ ንሕና ክሳብ ማለት ሲ ድልዋት ዲና ኣብ ከምኡ ክሳብ ከምኡ ማለት ኣብ ተግባር ክነርኢ ኣብቲ ውሽጢ ኤርትራ ነቲ ስርዓት ክነሕምሞ ሓንጥሾ ክነብሎ ድልዋት ዲና ወይስ ናይ ዘረባ ኢና? መንጠሪ ባይታ ኣብ ሱዳን ትደሊ፣ ጥሩሕ ፅንሕ ኢሉ ሱዳን ዘጉኻ፣ ኣብ ኢትዮጵያ ትኸይድ፣ ኢትዮጵያ መፃወቲ ክገብሩኻ፣ ከምኡታት እንዳበልና ክሳብ ክንደይ ዘይንምሃር? መንጠሪ ባይታ ሲ እዛ ዓድና ዘይንገብራ፣ ኣብኡ ሲ ውዳበ ክንፈጥር ስለምንታይ ኢና ዘይንኽእል ዘለና? እንታይ እየ ዝብል ዘለኹ ሕጂ? ንቀይር፣ ስትራቴጂ ንቀይር። ቃልስና ኣብ ውሽጢ ዘተኮረ ክኸውን ኣለዎ። መስዋእቲ ከም ዘሎ፣ ሞት ከም ዘሎ፣ ስቃይ ከም ዘሎ ክንኣምነሉ ክንኽእል ኣለና። ዋጋ ከይከፈልካ ዝመፅእ ነገር የለን። እቲ ውሽጢ እንተ ደኣ ጌርናዮ ከዓ እንታይ ይብል? ብዝወሓደ ዋጋ እየ ዝብለካ ዘለኹ። ብዝወሓደ ዋጋ ነዚ ስርዓት እዚ ክንኣልዮ ንኽእል። መን ኣሎ ሎሚ ኣብ ኤርትራ? ማለት ነፍሰይ ምልስ ኢለ 20 ዓመት፣ ኣብ ቅድሚ 20 ዓመት ኣነ ኣብ ኤርትራ እየ ነይረ፣ ምስ ትሕቲ እቲ ስርዓት ነይረ። ነፍሰይ ኣብኡ ሽዑ ክርእዮ እንከለኹ ሲ፣ ዋ፣ በየን ረኺበዮ እሞ ለውጢ ዝደሊ ሰብ በየን መፂእኒ? ድምፁስ በየን ኣስሚዕኒ? ክሕወሶ እየ ዝብል ነይረ። ኩሉ እቲ ኤርትራዊ መሪርዎ እዩ እቲ መንእሰይ። ብናፃ ዝሰርሕ ዘሎ መንእሰይ፣ ሙሉእ መዋኢሉ ብናፃ ዝሰርሕ ዘሎ መንእሰይ፣ መፃኢ ዘይብሉ፣ ትምህርቲ ዘይብሉ፣ ወላ ሓንቲ ዝረኣዮ ፀልማት፣ ግብ ዝበለ ፀልማት ዝረኣዮ መንእሰይ፣ ንዕኡ ክትኸስቦሲ ቀላል እንድያ። ኤናይ ምቾት ዝረኣየ መንእሰይ እሞ ነዚ ጎስጓስ ክትገብረሉ፣ ጎስጓስ ኣየድልየካን እያ። ሓሪቑ ዘሎ መንእሰይ እዩ፣ ሓሪኑ ዘሎ መንእሰይ እዩ። ጥራሕ ባይታ ፍጠረሉ። ስለዚ ንሕና እንታይ እየ ዝብል ዘለኹ? ምስቲ ውሽጢ፣ ኣብ ውሽጢ ዝተመርኮሰ ቃልሲ ንግበር። እቲ ውሽጢ ዘሎ ኤርትራዊ እቲ ዝሳቐ ዘሎ ኣብኡ ባይታ ንፍጠር። ባይታ ፈጢርና ከዓ ነዚ ስርዓት እዚ ብዝወሓደ ዋጋ ክንኣልዮ ንኽእል። እንተዘይኮይኑ፣ እንተ ደኣ እታ ግዜ ኣኺላ ድያ መምህር? እወ፣ በቃ እሞ። ኣኺላትና። እወ፣ ደሓን እሞ ኣብኣ ጠጠው ከብል እቲ ናትካ ክስታይ ከተብሎ። ይቐንየለይ መምህር። ኣብ ካልእ የራኽበና። ብጣዕሚ ፅቡቕ ኣቀራርባ ሰላሕ። ኣብ ዝመፅእ ክሳዕ ንራኸብ ናይ ሎሚ መደብ ወግዕና ኣብዚ ይፍፀም። And ኩሉ ሳዕ ዘለኣለማዊ ዝኽሪ ነቶም ምእንታና ዝሓለፉ ኣሕዋትና።